መስትያት ቤትና። ዕዙዝ ሰላምታና ኣብጻሕኹም። ኣብ ምክትታል መደባት መስትያት ቤትና ትርከቡ ክቡራት ተኸታተልትና፣ ከመይ ትውዕሉ? ከመይ ትቕንዩ? ብስራሕ ምኽንያት ዳርጋ ንውሕ ዝበለ መደባት ካብ ምቕራብ ተፈልየኩም እየ ጸኒሐ። ሕጂ ኸኣ ብሓድሽ ኢነርጂ ምስ ዝፈትዎ ጋሻይ ኣቶ መሓሪ ኣብርሃም ተመሊስናኩም ኣለና። ብዛዕባ ናይ ዝተኻየደ ቃለ መጠይቕ ክልተ ክፋላት ናይ ውልቀ መላኺ ኢሳያስ ኣፈወርቂ ንዑ ዝድህስስ ስፍሕ ዝበለ መደብ ክህልወና እዩ። ክሳብ መወዳእታ መደብና ምክትታልኩም እናዓደምኩ ናብ መደብና ክብለኩም እየ። ሰናይ ምክትታል። ክቡር ሓውናን ኣያናን ኣቶ መሓሪ፣ እንኳዕ ከምዚ ኢልና ድሕር ንውሕ ዝበለ ግዜ ካልኣይ ተራኸብና። ደስ ይብለኒ። ኣዝየ ኸኣ የመስግነካ። ብስም ኩሎም ተኸታተልቲ መስትያት ቤትና የመስግነካ። ካልኣይ ከምዚ ኢልና ፍቓደኛ ኳንካ ምሳና ምርካብካ። ክብረት ሃበለይ ሓው ተስፋይ፣ ከምኡ እውን መስትያት ቤትና፣ ንስለ ዕድመኹም፣ ንስኻ ኸኣ እንኳዕ ደሓን ተመለስካ። ነዊሕ ግዜ ኣይተረኣኣናን። ሕጂ ናብ ኣየር ተመሊስካ ኣለኻ። የቐንየለይ፣ እንኳዕ ደሓን መጻኻ ሓውና ተስፋይ። መርሓባ ኣቶ መሓሪ። እሞ ብቐጥታ ዳርጋ ንውሕ ዝበለ ሕቶታት የዳልየልካ ዘለኹ፣ ናብኡ ክንጅምር። ከም ኣብ መእተዊ ዝገለጽኩዎ፣ ዳርጋ ናይ ውልቀ መላኺ ክልተ ክፋላት ዝነበረ ቃለ መሕትት፣ ዋላ እኳ ከም ጽርግያ ዓርቢ ረቡዕ ዝተለዋወየ ተኾነ፣ ትኽ ክነብሎ ንፍትን ኢና። በዚ ሎሚ ምሳኻ ነካይዶ ትንተና ኣብኡ ተመርኪስና ገለ ክንብል ኢና። ንምጅማር፣ ከም ዝተኸታተልናዮ፣ ከም ዝፍለጥ ኣብዚ ዝሓለፈ መዓልታት ክልተ ክፋላት ቃለ መሕትት ናይ ዲክታተር ኢሳያስ ተኻይዱ ነይሩ። እቲ ቀዳማይ ስቲል ከኣ ዓጀውጀውን ኮለልን ዝበዝሖ፣ ንልዕሊ 2 ሰዓታት ዝወሰደ ኣብ ኣህጉራዊ ጉዳያት፣ እቲ ካልኣይ ከኣ ዳርጋ ናይ ፍርቂ ሰዓትን ፈረቓን ዝወሰደ ናይ ዜቤታዊ ጉዳይ ተባሂሉ እኳ ተዳልዩ እንተነበረ፣ ጌና ሸውሃቱ ኣብቲ ናይ ኣህጉራዊ ጉዳያት ዘይዓገበ ስለ ዝነበረ ግን ፍርቂ ሰዓት ብጉዳይ ሱዳን እዩ ጀሚርዎ። ኢቭን ዋላ ኣብቲ ዝተኻየደ 1 ሰዓት ናይ ዘቤታዊ ጉዳያት ተባሂሉ ዝትንተን ዝነበረ እውን ንልዕሊ 30 ዓመት ዝተደጋገመን ኣሰልቻውን ብምንባሩ ጥራይ ከኣክል ወፂኡ እውን ነጢሩ ናብቲ ኣህጉራዊ ጉዳያት ክትንትን 10 ግዜ ይወፅእ ይኣቱ ነይሩ። ገለ ሰባት እንታይ ይብሉ ወይ ዝበዝሕ ዝትንትንዎ ኣብ ሃገርና ወይ ካብቲ ዘቤታዊ ጉዳይ ሸውሃት ዝዛረበሉ ሸውሃት ዝኸፍት መስርሓት ወይ ምዕባለታት ወይ ለውጢ ዝተኻየደ ስለ ዘየለ፣ ናብቲ ከም ንፋስ ዝለዋወጥ ኩነታት ዓለም ናብኡ ጥራይ ክትንትን ይጎይ ነይሩ። ተዓዚብናዮ እውን መዓስ ክትውድኣሉ እውን ከምቲ ኣብቲ ቀዳማይ ክፋል ኣህጉራዊ ጉዳይ ዘይኮነ ኣብ ዘቤታዊ ጉዳይ መዓስ ትውድኣሉ ከምዚ ተረቢጹ እዩ ዘመሓላልፎ ነይሩ። ስለዚ ከምዚ ዝብል ኣረኣእያ ኣሎ እሞ፣ ንስኻ ብኸመይ ትርእዮ ወይ ከመይ ተንብቦ ኣቶ መሓሪ? ምስኣ ትኸይድ እውን እንታይ ይብሉ? ካልእ እውን ንድኻም ኩነታት ጥዕንኡን እርጋኑን ዘንጸባርቕ ድኹም ንዓመታት ዝተደጋገመን ኣሰልቻውን ቃለ መጠይቕ ከም ዝነበረ ዝገልጽዎ ኣለዉ። ማለት ነቲ እርጋኑ፣ ነቲ ኩነታት ጥዕንኡ፣ ነቲ ድኽመታት እዚ ብጣዕሚ ዘንጸባርቕ ዝነበረ እዩ ኩነታት ዘንጸባርቕ ቃለ መሕትት ይብልዎ። ብካልእ እውን እዚ ሞይቱ ተሲኡ እናተባሃለ ክሳብ ሕጂ ንኩሎም ኣጽሪርዎም እዩ። ምስኡ ዝተጋደሉ፣ ምስኡ ሰውራ ዝነበሩ፣ ዋላ መዘንኡ ይኹኑ፣ ብሓፈሻ እውን ኩሎም ከምዚ እናተባሃለ ክሳብ ሕጂ ምጽንሑ እውን ካብቲ ዝገርም እዩ፣ ከመይ ዓይነት እዩ ኢሎም ዝግረሙ እውን ኣለዉ እሞ፣ ድሕሪ ናጽነት ብኸቢድ ብዓሶ ርእሲ ሓሚሙ እስራኤል ተሓኪሙ ተመሊሱ፣ ኣብኡ ድሒኑ። ድሕሪኡ እውን ኮሚታት ብተደጋጋሚ እኳ የጋጥሞ እንተኾነ፣ ክሳብ ሕጂ ግን ዳርጋ ንኩሎም ኣጽሪርዎም እዩ። እዚ ተርእዮታት እዚ ኸ ብኸመይ ትገልጾ? ሓሳብ ካብዚን ትዕዝብትኻን ክተካፍለና ኻ በዚአን ክንጅምር። ኣይ ሆፕ ተረዲአናኻ ኩላ ንውሕ ኢለን እተን ሕቶ። ና፣ ጽቡቕ፣ ጽቡቕ እዩ። ማለት ብኩሉ እንታይ እዩ ናይ ማዕከን ዜና ሕጂ ኣነ ብዙሕ ግዜ ኣለዉ ፖለቲከኛታት፣ ካብኡ ካብ ኢሳያስ ጀሚርካ ዋላ ኣብዚ ተቃወምቲ ደቀቕትን ፍሩያትን ሰባት ክሰምዕ ከለኹ፣ ከም ባህሊ ዝተወስደ ነገር ኣሎ። ተስፋይ እኮ ይከታተሎን እየ፣ ኣይርእዮን እየ፣ ሰብ እዩ ነጊሩኒ ገለ እንዳበልካ ምዝራብ፣ ምንኣኣስ ዓይነት። እዚ ናይ ዓዲ ሓበሻ ፖለቲካ እዩ። ኣነ ከምቲ ኣብ ካልእ ቃለ መጠይቕ እውን ዝበልክዎ፣ ኢሳያስ ቃለ መጠይቕ ክገብር እንከሎ ትፅቢት ሃሊኒ ኣየብለይን ብዘየገድስ ይከታተሎ እየ። ምስ ኩሉ ዓጀውጀው፣ ከምዚ ዝበልካዮ ዝተጠዋወየ መገድን ኣሰልቻውን ነዊሕ ግዜን ዝወስድ ቃለ መጠይቕ፣ ምስ ዝሕዝን ጆርናሊዝም፣ መሳኪን እቶም ኣሕዋትና ቃለ መጠይቕ ዝገብርዎ እውን ኣዝዮም ብቑዓትን ንፉዓትን ሰባት እንዳሃለዉ ከለዉ፣ ብሰንኪ ኣብ ትሕቲ ዲክታተር ዝሰርሑ ብምህላዎም፣ ከም ዘይፈልጡን ሞያ ከም ዘይብሎምን ኮይኖም ዝረኣዩ እዞም ኣሕዋትና ብቑዓት ዝኾኑ ሰባት እዮም። ጳውሎስ ነታባይ ይኹን ስሌማን ዓበ። እዚ ስሌማን ዓበ። ስሌማን ዓበ። ብጣዕሚ ምኩራት ጋዜጠኛታት ከም ሓቂ። እወ፣ ማለት ቀሊል እዋን ኣይኮኑን ኣብ ዜና ሰሪሖም። ቀረባ ግዜ እውን ትምህርቲ ኣካዳሚካል እውን ተቢሎም እዮም። ስለዚ እቲ ዝሕዝን ናቶም ኩነታት እንዳረኣኻ ንዕኡ ክትርኢ ከለኻ፣ እቲ እሱ ዝዛረቦ ዘረባታት፣ እቲ ብኡ ዘሎ ትሕዝቶ፣ ሃገር ናብ ከምዚ ዓይነት ኣእዳው ምውዳቓ፣ ከምዚ ዓይነት ኣተሓሳስባ ዘለዎ ሰብ ምውዳቓ እንዳሕዘነካ ከሎ ይከታተሎ እየ ክብለካ ኢለ እየ። ያ። ካብኡ እውን ብዙሕ ነገራት ትረክብ። እንታይ ዝሕሰብ ዘሎ፣ ናበይ ገጹ ይኸይድ ኣሎ ኮይኑ ተሪፉ ኢሳያስ ናይ ኤርትራ ናይ ሰላምን ናይ ኩናትን፣ ዕድል ናይ ኤርትራ፣ ዕድል ናይ ህዝቢ ኤርትራ ኣብ ኢዱ እዩ ዘሎ ኣብዚ እዋን እዚ። ኩናት ክኸውን እንተኾይኑ ጽባሕ፣ ሰላም ክኸውን እንተኾይኑ ጽባሕ፣ ኤርትራውያንን ህዝቢ ኤርትራን ኣይኮናን ንውስን፣ ኢሳያስ እዩ ዝውስን። እዚ ሕማቕ ትዕድሎትን እዚ ኣጋጣሚ እዚ ናይ ታሪኽ ሕማቕ ኣጋጣሚ ኣብ ከምዚ ዝወደቐ ህዝብን ሃገርን እዩ ዘሎና። ስለዚ እንታይ እዩ ዝገብር ዘሎ ክንርድኦ ኣለና። እንታይ እዩ ዝገብር ዘሎ ክንፈልጦ ክንክእል ኣለና። ያ። ዋላ ዝተጠዋወየ ትሕዝቶ ዘለዎ ቃለ መጠይቑ ይኹን ዋላ ኣብቲ ኣሰልቻዊ ግዜ ዝወስድ ቃለ መጠይቑ ካብኡ መዝሒቕካ እተውፅኦም between the lines ዝበሃሉ ወይ ከዓ ኣብ መንጎ ዘረብኡ ዘውፅኦም ሓቅታት ኣለዉ፣ ዝዛረቦም ጉዳያት ኣለዉ ዘገድሱና። ብፍላይ እቶም ተቓለስቲ ንስርዓት ናይ ኣቶ ኢሳያስ ቀይርና ኣብ ኤርትራ ካልእ ዓይነት ስርዓት ከነምፅእ ኢና ኢሎም ንዓመታት ዝቃለሱ ዘለዉ ተቓለስቲ ናይ ከምዚ ዓይነት ኣጋጣሚታት ናይ ቃለ መጠይቕ ክኸውን ከሎ ከይተዓበኻን ከይነዓቕካን ከየነኣኣስካን ምክትታሉ ጽቡቕ እዩ። ማዕከናት ዜና እውን ከምኡ ብዓይኒ ጽልኢ ከይጠመትካ፣ ብዓይኒ ጻርነት ከይጠመትካ፣ ነባሃህላታት እዚ መብዛሕትኡ ግዜ ዝዝረብ ዘረባታት ኣሎ። ክላንታ ክንከታተለሉ ዘይስእልካ ይገለ። ሕጂ ዝኾነ ተራ ሰብ እንተበለ ደሓን እዩ፣ ወላ ሓንቲ ጸገም ኣይኮነን፣ ግቡእ እዩ። ትጽቢት ዘይብሉ ሰብ እውን ከምኡ እንተበለ ተራ ሰብ ኮይኑ፣ ማዕከናት ዜና ግን ኣፍልጦ ከስንቓ እንተኾይነን፣ ህልው ኩነታት ሃገርና ክዛረባ እንተኾይነን፣ ጭቡጥነት ዘለዎ ሓበሬታ ከመሓላልፋ እንተኾይነን፣ ካብ ኣፍ እዚ ሰብ እዚ ዝወፅእ ጉዳያት ክትትንትኖ ክትክእል ኣለካ። ያ። ኣበሃህልኡ ክትርድኦ ክትክእል ኣለካ። እዚ ክትገብር ተኾንካ ከዓ ክትሰምዖ ኣለካ፣ ትከታተሎ ኣለካ። ገፈል መፈሉ ኣሊኻ እኽሉ ከተውፅእ ክትክእል ኣለካ ካብቲ ቃለ መጠይቕ እቲ ያ። ዝብል መርገፂ ስለ ዘለኒ ይከታተሎ እየ። ሕጂ እዚ ዝተገበረ ቃለ መጠይቕ ሓደ ዘረጋገፆ ነገር እንተሎ፣ ከቢድ ዝኾነ ሻቕሎት ከም ዘሎ ኣብ እቲ እሱ ዘለዎ መሪሕነት ወይ ከዓ ባዕሉ ንባዕሉ እውን ፍርሕን ሻቕሎትን ከም ዘለዎ ዘመላኽት እዩ ነይሩ። ኣብ ክልቲኡ ቃለ መጠይቕ ዝተንፀባረቐ ክትሪኦ ከለኻ። ካልኣይ ብውልቁ እውን ካብ ግዜ ናብ ግዜ ኩነተ ኣእምሮኡ እውን ትኽክል እዩ ዝብል እምነት የብለይን። እዚ ከዓ ትፅበዮ ነገር እዩ፣ ባህርያዊ እዩ። ምስ ዕድሚኡ፣ ምስ ዝሓለፎ ሕማቕ መሪሕነቱ፣ ኣብ መወዳእታ ሰዓት ዘሎ ናይ ዝተጨነቐ ኣእምሮ ዘለዎ ሰብ ኮንካ ኢኻ ትረኽቦ። ማለት ናይ ስነ ኣእምሮ ክኢላ ወይ እውን ኮንካ ዘይኮንካስ፣ ሓደ ሰብ ክዛረብ ከሎስ ካበየናይ ኩነተ ይዛረብ ከም ዘሎ፣ ኣብ ውሽጡ እንታይ ኣሎ፣ ሓደ ዝተረበፀ ሰብን ዝተጨነቐን ዝፈርሐ ሰብን ሓደ ናይ ብሓቂ ፅቡቕ ኢንተንሽን ዘለዎ ሰብን ክዛረቡ ከለዉ ስለ ዝፈላለይ፣ ካብቲ ዘረብኡ ካብ ልሳኑ እዩ። ኣብ ስነ ፍልጠት ልሳን ወኪል ናይቲ ኣብ ውሽጥኻ ዘሎ ኩነታት እዩ። ልሳንካ ብዛዕባ ኣብ ውሽጥኻ ዘሎ ኩነታት እትገልጸሉ መሳርሒ እዩ። ካብዚ ብምብጋስ ልሳን ናይ ኣቶ ኢሳያስ ኣብ ውሽጡ እንታይ ከም ዘሎ ዘንጸባርቕ እዩ። እሱ ስለ ዝኾነ ከምዚ ዝረኣኻዮ እኩብ ድምር ናይ ከካይዶ ዝጸንሐ ንልዕሊ 30 ዓመት ነዛ ሃገር እዚኣ ኣብ ምምራሕ ዝነበሮ ኩሉ ነገር ኣብ ኢዱ ከም ዝሓወየ፣ ከም ዝፈሸለ ኢሳያስ ዘንጸባርቕ እዩ ነይሩ። ብምሉኡ እቲ ኢንተርቪው ክትሪኦ ከለኻ ብድሌቱ ዝገበሮን ተገዲዱ ዝገበሮን ነገራት ፈላሊና ክንርኢ ንኽእል ንኸውን፣ ግን ብኣጠቓላሊ ኩሉ ዘካየዶ ነገራት ከም ዝፈሸሎ እዩ ዘርኢ። ብውልቂ ኢሳያስ ንህዝቢ ኤርትራን ንሃገረ ኤርትራን ንኽትስኡ ነዊሕ ዓመታት ክወስደሎም ብዝኽእል ዕንወት የዕኒና እዩ ክበሃል ይከኣል እዩ። ሱር ወለዶታት ክትንክፍ ዝኽእል ዕንወት የዕንዩ እዩ ኣብ ውሽጢ 30 ዓመት። ምናልባት ንሓንቲ ሃገር ከተልምዓ፣ ክትቅይራ፣ ክትሃንጻ 30 ዓመት ብማእከላይ ገምጋም እኹልን ውሑድን እኳ እንተኾነ፣ 30 ዓመት ናይ ዕንወት መገዲ ተኸቲልካ ክትጸንሕ እንከለኻ ግን ኣብቲ ሃገርን ኣብቲ ወለዶን ተውርዶ ሃስያ ቀሊል ኣይከውንን። ያ፣ ብጣዕሚ ከቢድ እዩ፣ ኤግዛክት። ሕጂ ተስፋይ፣ ኣነን ንስኻን ንዓና ምዕባይና ወይ ወለድና ካብ ንፍለዮም ነዊሕ ጌርና ኣለና። ናይ ወለዶታት ሰንሰለት ኣብ ኤርትራ ተበንጢሱ እዩ። ኣብ መንጎ ወለዶታት ብስምዒትን ብኣስሓኮን ብፈሪሃ እዝግሄርን እንተዘይኮይንና ንራኸብ፣ ንቡር ናይ ወለዶ ቼንስ ዝበሃል ወይ ሰንሰለት ናይ ወለዶ ተበንጢሱ እዩ። ብፍላይ እዞም ኣብ ማእከላይ ዕድመ ዘለኹም ከምዚ ከማኻ ዝኣመሰልኩም፣ ብንኡስ ዕድሜኹም ኣብ ዝተፈላለየ ናይ ባርነት ወፍርታትን ወታደራዊ ኣገልግሎትን ጸኒሕኩም፣ ብኡ ቢልኩም ንስደት ወጺኹም፣ ኣብ ወለድኹም ክትመሃርዎ ዝግብኣኩም ግቡእ ዝኾነ ዕዮታት፣ ካብ ሕብረተሰብኩም ክትመሃርዎን ክትወርስዎን ዝግባእ ግቡእ ዝኾነ ክብርታት፣ ኣብ ውሽጢ መበቆል ሃገርኩም ብቐዳማይ ቋንቋ ናይ ኣዴኹም ወይ ከዓ ብቋንቋኹም ተማሂርኩም ሞያን ኣካዳምን ክትጸግቡ ዝግብኣኩም፣ ኣብቲ ከምኡ ዝኣመሰለ ዕድመ ሃገር ገዲፍኩም ክትወጹ ዝኸኣልኩም፣ ኣብቲ ዝወጻኹሞ ዓዲ ኸኣ ንዝተፈላለየ ባህላውን ማሕበራውን ቅልውላዋት ክትሳጥሑ ዝገበረ ስርዓት እዩ ዘሎ። ሕጂ እዚ ብቐሊል ኣብ ወለዶታት ዝጽገን ኣይኮነን። ንሱ ኸማን ዕድል እንድሕር ጌርና ድሕሪ ኢሳያስ ክመጽእ ዝኽእል ኣትሊስት ንውሽጡ ዝጠመተ ናይ ምርግጋእ መንግስቲ እንተ ደኣ ክንተክል ዕድል ጌርና ማለት እዩ። እዚ ኸማን ክምለስ እዩ። ካልኣይ ክፋል ናይ ኢሳያስ ሓደ ዕቡድ ድሕሪ ኢሳያስ እንተመፂኡና ከዓ እቲ ብውርሻ ዝወስዶ ናይ ወለዶታት ዕንወት እውን ይዓሙቕ ማለት እዩ። ሕጂ ቃለ መጠይቕ ናይ ኢሳያስ ነዚ ዘንፀባርቕ ነይሩ። እዚ ፍርሒ እዚ ንክህልወና እዩ ዘንፀባርቕ ነይሩ። ኣነ ሕጂ ክሪኦ ከለኹ ዘንፀባርቆ ዝነበረ ነገር ነዚ እዩ። እዚ ንባዕሉ እውን ክዝክሮ ከሎ ከምቲ ኣቐዲመ ዝበልክዎ ንዕኡ ብውልቁ ናይ ዕንወት ሰብ ስለ ዝነበረ ኮነ ኢሉ ዝገበሮ ነገር ስለ ዝኾነ ምናልባት ሰሊጡኒ እቲ ዝደለኽዎ ነገር ገይረ ኢሉ ነታ ዝነበረት ኤርትራ የላን ኢሉና። ንዝነበሩ ከተማታት የለውን ኢሉና። ንዝነበሩ ህንፀታት፣ ንዝነበሩ ፋብሪካታት፣ ንዝነበሩ ከተማታት ናይ መግዛእቲ ሓይልታት ከይተረፈ ሓብሒቦም ዘፅንሕዎም ትካላት የለውን ኢሉና። ኣብ ዘበኑ የለውን ኢሉና። ሕብረተሰብና ናብ ጠቕላላ ፈዛዝ ሕብረተሰብ ቀይርዎ። እዚ ብደረጃ ባህጊ ናይ ኣቶ ኢሳያስ ባህጊ እዩ ነይሩ። ስለ ዝኾነ ከዓ 30 ዓመት ነዚ መገዲ እዚ ዝተኸተለ ብጣዕሚ ህፁፅ ዝኾነ ናይ ኤርትራ ውድቀት እንዳሃለዎ እንከሎ ግን ኣብ ቃለ መጠይቁ እንተሪኢኻ ኮነ ኢልካ ኣብ ናይ ዓለማዊ ፖለቲካ ህውተታን ኣትዩ። እዚ ኮነ ኢሉ ዝገብሮ ነገር እዩ። ብርግፅ ንሓንቲ ሃገር ዓለማዊ ኩነታት የገድሳ እዩ፣ ዞባዊ ኩነታት የገድሳ እዩ። ኣብ ትሕቲ ዝኾነ ይኹን ነገር ግን ቅድሚ ዘቤታዊ ኩነታት ዓለማዊ ኩነታት ንሓንቲ ሃገር ኣይንታያን እዩ። ንኣብነት ኣነ ንስኻን ኣብ ሽወደን ንቕመጥ ኣለና ተስፋይ። ካብ ዝወግሕ ስጋዕ ዝዓርብ ኣብ ዜናዊ ንጥፈታት ድዩ፣ መንግስታዊ መግለፅታት ድዩ፣ ምንቅስቃስ ናይዚ ሃገር ድዩ፣ ናይ ፖለቲካ ሓይልታት ድዩ፣ ማሕበራዊ ሓይልታት ድዮም፣ ብምልኦም ንውሽጣዊ ኩነታት፣ ዘቤታዊ ኩነታት ናይ ሽወደን እዩ ደኣ ዘገድሶም እምበር ዓለማዊ ኩነታት ደሓር እዩ ዝመፅእ። ኣብ ሃገርና ዜና ክንፍኑ ከለና ብናይ ውሽጢ ሃገር ይፍኖ ዜና ይጅምር። ድሓር ኣብ መወዳእታ ክልተ ምሩፃት ወይ ሰለስተ ወይ ኣርባዕተ እውን ክኾና ክእላ ከከም ኩነታት ናይ ዜናኻ ናይ ወፃኢ ሃገር ዜና ኢልካ ትፍኑ። ኢሳያስ ሕሉፍ ሓሊፍዎ ንቕደም ተኸተል ናይ ቃለ መጠይቑ ዓለማውን ዞባውን ዘቤታውን ናይ ቅደም ተኸተል ሕቶ እውን ስቕ ኢልካ ኣይኮነን ተገይሩ። እሱ ተሓሲቡሉ እዩ ተገይሩ፣ ኮነ ኢሉ እዩ ተገይሩ። ዓለማውን ዞባውን ዘቤታውን ቀዳምነት እውን ኣይተዋህቦን። ኣብ እወጃ እውን ኣብ ኣብዚ ሰዓታት ንውሓት ተሪኻዮ እውን እዋ ዝበዝሐ እቲ እዩ ነይሩ። እዋ ሕጂ ዝኾነ ኢልካ ተገብረ እዩ። ሓደ እዋን ሓደ ናይ ስርዓት ህግደፍ በዓል ስልጣን ዝነበረ ሰሚዕካዮ እንድሕር ደኣ ኮንካ ወይ ኣብ መፅሓፍ ኣንቢብካዮ እንተኾንካ ኢሳያስ ህልኸኛ ስለ ዝኾነ ክትርእዩኒ ኢኹም ኤርትራ ኣብ ከተርክብዋ ዘይትኽእሉ ሰቒለያ ክኸይድ እየ ዝበሎ ፈኸራ ነይሩ። እዚ ፈኸራ እዚ ስቕ ኢሉ እተፈከረ ኣይኮነን። ግብሪ እውን ኣሰንይዎ ኣሎ። ሕጂ ኣነ ከቢድ ሕቶ ምልክት ኣሎ። ብቐሊሉ ሃገርና ክነድሕን ኢና ንኽእል ዝብል እምነት የብለይ። በቲ ሓደ ወገን ኢሳያስ ዘውረዶ ዕንወት ከም ቀንዲ፣ ከም ካልኣይ ነገር ከዓ ሕመቕ ደንበ ተቃውሞ ክርኢ ከለኹ ምናልባት ሃገርና ናይ ምድሓን ዘሎ ተኽእሎ ቀሊል መገዲ ከይከውን ይኽእል እዩ፣ ክርኹመሽ እውን ይኽእል እዩ ዝብል እምነት ኣለኒ ማለት እዩ። ምክንያቱ እቲ ደንበ ተቃውሞ እውን ካብ ኢሳያስ ዝሓይሽ ኣይኮነን ተካይዳ ትሪኦ። ምክብባር የለን፣ ናይ ነቐፌታ ምፅውዋር የለን፣ ኩሎም እዚኣቶም ትሪኦ። ስለዚ እዚ ኩነታት እዚ እዩ ዝቕስበልካ እቲ ቃለ መጠይቕ። ብኸመይ ትሪኦ ክትብለኒ እንከለኻ ነዚኦም ኩሎም ነጥብታት ዝገለፅክዎም ኣብ ቅድሚ ዓይነይ ቅጅል ዝብለኒ እቲ ቃለ መጠይቕ እቲ ክርኢ እንከለኹ ማለት እዩ። ንኩነታት ናይ ኢሳያስ ስጋዕ ሕጂ ምፅንሑ ዋላ ናይ ጥዕና ኩነታቱ እውን ቁሩብ ግር ዝብሎም ሰባት ኣለዉ። ንኣብነት ኢሳያስ ካብቶም ዝነበሩ ፖለቲካዊ ቤት ፅሕፈት ወይ ከዓ ፖለቲካ ቢሮ ዝበሃሉ ናይ ህዝባዊ ግንባር ናይ ቀደም ይኹን ድሕሪ 94 ጉባኤ ምግባሩ እቲ ህግደፍ ዝበሃል ዝነበሩ ዳርጋ መብዛሕቶም ብህይወት የለውን። እቶም ዘለዉ እውን ገሊኦም ኣፎም ዝተለጎሙ እዮም፣ ገሊኦም ብጠጠዎም ዝሞቱ እዮም፣ ገሊኦም ከዓ ብመንፈስን ብስጋን ኣብዛ ዓለም ዘየለዉ እዮም። ገሊኦም ግን ብመንፈስ ሞይቶም ብስጋ ደው ዝበሉ እውን ኣለዉ። ሕጂ ኣብ እዚ ሕክምና ዓለም ክሊኒካል ዴዝ ዝበሃል ኣሎ። ማለት ሲ ሓንጎልካ መውት፣ ሕልናኻ ይመውት፣ ኩሉ ነገርካ ይመውት። ግን ከዓ ብናይ ገለ ምኽንያት ሱቕ ኢልካ ትኸይድ ማለት እዩ። ብገለ ምኽንያት ወይ ብገለ ገባብ። ኣብ ኤርትራ ዝበዝሐ ኣብ ስልጣን ዘለዉ ሚኒስተራት ድዮም፣ ናይ ፖለቲካ ሓለፍቲ ድዮም፣ እቶም ብህይወት ኣለና ዝብሉ ንዓይ የለውን፣ ብግብሪ እውን የለውን። ምኽንያቱ ናይ ህላወ ምስክርነት የብሎምን። ህልው ሰብ ክገብሮ ዝኽእል ነገር ኣይኮኑን ዝገብሩ ዘለዉ ክበሃል ይከኣል። ሕጂ ናብ ኣቶ ኢሳያስ ክንመጽእ ከለና ካብዚ መረዳእታ እዚ ክንመጽእ እንከለና በይኑ እዩ ተሪፉ ዘሎ ኢሳያስ። ከምዚ ብዙሕ እውን ሰርቫይቫል ዝገበሮ ባክግራውንድ እውን ክትዕዘብ ከለካ ምስኡ ይፈጥረልካ። እወ፣ ሕጂ ብዙሕ ሰርቫይቫል፣ ካብ ብዙሕ ነገራት ሰርቫይቭ ገይሩ እዩ ኢሳያስ። ንኣብነት እዚ ዓንተወይ ዝገለጽካዮ ኣብ ዓዲ እስራኤል ዝገበሮ ሕክምና ኣነ እውን ኣጋጣሚ ኣብኡ ስለ ዝተሓከምኩን ዝነበርኩን ኣብ እስራኤል ጆርናል ናቱ ወይ ናይ ጥዕና ጆርናል ፈቲሽና ርኢናዮ ኢና ማለት ዘይኮነ፣ እቲ ሽዑኡ ኦፊሻሊ ዘጋጠሞ ሕማም ኣብ ኣፋፈ ሞት ዝነበረሉ ኩነታት እዩ። ናይ ሽዑ ዋና ጸሓፊ ውድብ ሕቡራት ሃገራት ቡጥሮስ ቃሊ ብዝገበረሉ ፍሉይ ሓለፋ ትራንስፖርትን እዩ ክድሕን ዝኸኣለ። ብድሕሪኡ እውን ኢሳያስ ብዙሓት ከበድትን ቀለልትን ናይ ጥዕና ጸገማት ኣጋጢምዎ ነይሩ እዩ። ሕጂ ሓው ተስፋይ ዝምሕርን ዝቐትልን ንዝግሄር እዩ። ኤግዛክት፣ ያ። ግን ኣብ ገለገለ እዋናት እውን ምስ ተኣምራት ዝተኣሳሰር ነገራት እውን ክትርኢ ከለኻ ወይ ከዓ እንታይ እዩ እቲ ምኽንያት ትብል ክትርኢ ከለኻ፣ ንኣብነት ብመሰረት ስለያዊ ሓበሬታ መንግስቲ ኣሜሪካ ኢሳያስ ካብ ክልተ ሰለስተ ግዜ ንላዕሊ ናይ ስትሮክ ሰርቫይቭ ገይሩ እዩ። ዓበይቲ ሕክምናታት እውን ኣጋጢምዎ እዩ በዚ ኩነታት እዚ። ሓቂ እዩ፣ ፍልይ ዝበለ ጥንቃቐ ኣብ ጥዕንኡ ማእለያ ዘይብሉ መድሃኒት ከም ዝወስድ ብብዙሕ እውን ይዝረብ እዩ። 30 ዓመት እውን ዝረኣናዮ ናይ መጀመርያን ናይ መወዳእታን ሰብ እኳ እንተዘይተባህለ ኣብ ኤርትራ ናይ መጀመርያ ንነዊሕ ኣብ ስልጣን ዝጸንሐ ሰብ ከም ምዃኑ መጠን ንባዕሉ ኣብ ህይወቱ ኣብ ኣፒረንስ ናቱ ኣብ መልክዑ ኣብ ኣቃውምኡ ኣብ ቁመንኡ ኣብ ኣዘራርብኡ ዝረኣናዮ ለውጥታት ኣብ ዕድመና ንዓኻ እውን ኣብ ዕድሜኻ ዝረኣናዮ ነገር ክንሪኦ ከለና ቶታሊ ኢሳያስ ብገለ ምኽንያት ይነብር ከም ዘሎ ኢኻ ትርኢ። ኩነተ ኣእምሮኡ፣ ኣዘራርብኡ፣ ኮለል ኣበሃህልኡ ኩሉ ክትሪኦ ከለኻ ኣብ ጥዑይ ዝኾነ ናይ ጥዕና ኩነታት ከም ዘየለን ብዙሓት ነገራት ከም ዝሓለፈን ትዕዘብ ኢኻ ካብ ኩነታቱ። እቲ ኮይኑ ግን ንዓና ብዛዕባ እዚ ከምዚ ከዛርበና ዝኸኣለ ነገር ግን ዕድል ናይ ህዝብናን ናይ ሃገርናን ኣብ ኢዱ ብምህላው እንተዘይኮይኑ ብዛዕባ ናይ ኢሳያስ ክንዛረብ ኢልና ኣይኮንናን እዚ ዝዓይነቱ ርእስቲ ወይ ከዓ ነጥብታት ነልዕሎ ዘለና። ሕማቕ ናይ ታሪክ ኣጋጣሚ ኮይኑ ግን ናይ መጻኢ ናይ ወለዶታት ናይ ሃገርና ናይ ሰላምን ናይ ውግእን ሕቶ ኣብ ኢድ ሓደ ውልቀ ሰብ ስለ ዝኣተወ ኣብዚ ሰብ እዚ ኸዓ እንተዘይኮይኑ ብዛዕባ ውልቀ ኣቶ ኢሳያስ ዘዛርብ እውን ኣንበይ ምሃለወና። ንሱ እኳ ብዛዕባ እታ ንኹላትና ክትእክበና ዝግባእ ሃገር ኣፉ መሊኡ ናይ ፍሽለትን ናይ ዓወትን ዕድላ ኣብ ምውሳን ዘሎ ሰብ ንሕና ብዛዕባ ኩነታቱ ክንዛረብ ባህርያዊ እዩ ንምባል ዝኣክል እዩ እዚ ነልዕሎ ዘለና። እሞ ብሓፈሽኡ ንክልቲአን ሕቶታት ዘልዓልካዮ እዚ ዝዓይነቱ ጠማምታ እዩ ዘሎኒ ክብለካ ኢለ እየ። ናብቲ ካልእ ኦፕቴካ ካብቲ ዝሓለፈ ቃለ መጠይቕ ፍልይ ዝበለት ክንብሎ እንኽእል፣ ብሰንኪ ወያነን ኣሜሪካን ዝብላ ቃና ኣዳምፃ ኣይተደግማ ካብ ናይቲ ብምኽንያት 24 ጉማት ዝገበሮ ቃለ መጠይቕ ጀሚሩ ኣብዘን ክልተ ክፋላት ቃለ መጠይቕ እውን ንቕድሚት ክንስጉም ዘይከኣልና ን30 ዓመት ከምዚ ኢልና እንድሕሪ ዝተመለስና ብሰንኪ እዚኦም እዮም ዝብል ኣረኣእያ ኣሎ። ከምኡ እውን ከም ምኽንያት ክጥቀመለን ዝፀንሐ ከቢድ ናይ ፅልኢ ፖለቲካ እውን ሃኒፁ እዩ። ከምኡ እውን ነቲ ፅምዶ ዝብልዎ ንህወሓትን ሻዕብያን ብወኪላቶም ዝግበር ዘሎ ናይ ዲፕሎማሲያዊ ምቅርራብ እውን ከልዕሎ ወይ ኣፍልጦ ክህቦ ኣይደለየን። እዚ ንምንታይ እዩ ህግደፍ ወይ ውልቀ መላኺ ኢሳያስ ነዚ ከልዕሎ ዘይከኣለ? ብኣንፃሩ ምስ ኣሜሪካ ኢና ክንፀምድ ንደሊ ዝብል ኣልዒሉ። እዚ ብኸመይ ኣረኣእያ ክረአ ይከኣል? ፕላስ ኣብቶም ኣብቲ ፅልኢ እዚ ተሓቢኦም ወይ በዚ ፅልኢ እዚ ተቐቢሮም ዝፀንሑ ደገፍቱ ኸ ከመይ ተቐባልነት ክረክብ ይኽእል? ወይ ኣብ ሚድያ ብዝረአ ወይ ዝዝረብ ከመይ ተቐባልነት ክረክብ ይኽእል? ነዚኦም ኣጠቓሊልካ። ያ። ሕጂ እንታይ እዩ እዚ ኣቐድም ኣቢልና፣ ሓደ ናይ ሎሚ ኣርባዕተ ወርሒ ኣቢሉ ይኸውን፣ ቅድሚ እዚ ናይ ትግራይ ፅምዶ ዝበሃል ምምፅኡ ምስ ኣሜሪካውያን ምስ ኣውሮጳውያንን ርክብ ጀሚሩ ነይሩ ኢሳያስ። እታ ናይ ኣውሮጳ ብመገዲ ጣልያን እዩ ጀሚርዋ። ኣብ ጣልያን ከምዚ ትሪኦም እቶም ፋሽስታ እዮም ኣብ ስልጣን ዘለዉ። ሕጂ ንኤውሮጳ ብመገዲ ጣልያን እዩ ክረኽቦም ጀሚሩ። ብድሕሪ ጣልያን ከዓ ስዊስ ትበሃል ዓዲ እያ ነይራ። ንሱ ክንመፆ ኢና። መጀመርያ እተራኸበ ግን ንመንግስቲ ኣሜሪካ እዩ ብናቱ ኢኒሽቲቭ ማለት እዩ። ብፍላይ ከዓ ድሕሪ ውዕል ፕሪቶርያ ምዕባለታቱን ምስ መፀ ቀጥታ ምስ መንግስቲ ኣሜሪካ ንሕና ክንራኸብ ደሊና ኣለና፣ ናብ ሓድሽ ጽምዶ ክንኣቱ ደሊና ኣለና፣ ኩሉ ናይ ቅድሚ ሕጂ ነገር ታሪኽ ንድሕሪት ገዲፍና ብሓድሽ ምዕራፍ ክንዛረብ ደሊና ኣለና፣ ዝምድና ክንገብር ደሊና ኣለና፣ እቲ ክልተኣዊ ዝምድና ናብ ዝለዓለ ጥርዚ ክነብጽሖ ንኽእለሉ ሓባራዊ ረብሓ ምስ መንግስቲ ኣሜሪካ ንደሊ ኣለና ዝብል ማንም ሰብ ከይሓተቶ ንመንግስቲ ኣሜሪካ ሕቶ ሓቲቱ። ሕጂ ኦፍ ኮርስ መንግስቲ ኣሜሪካ ቀደሙ እውን ንሕና እውን ከምኡ ኢና ንብል ነርና። ንስኹም ዝኸድኩሞ መገዲ እዩ ሕማቕ፣ እቲ ሕማቕ ዝኸድኩምሉ መገድታት ከዓ እዚአን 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 እየን ኢለን እቶም ኩሉ ግዜ ዘልዕልወን ናይ ዞባ ምርግጋእ፣ ኣብ ናይ ካልኦት ሃገራት ጣልቃ ብምእታው ምስ ኣሸበርቲ ምትሕብባር ምግባር፣ ናይ ካልኦት ሃገራት ውሽጣዊ ጸጥታ ምዝራግ ዝኣመሳሰሉ፣ ከምኡ እውን ኣብ ኤርትራ ዴሞክራሲያውን ሰብኣዊ መሰል ዘኽብርን መንግስቲ ክትከል ዝብሉን ኩሉ ግዜ ብኣዋጃቶም ዝገልጽዎ መንግስቲ ኣሜሪካ እዚኣተን እየን እተን ዓንቀፍቲ ኮይነን ጸኒሓን እዚ ትብልዎ ዘለኹም ዝምድና ዝብል እዩ ነይሩ። ምስኣ ተወሲኻ ዝመጸት ነገር ሰራዊት ናይ ኣቶ ኢሳያስ ወይ ከዓ ሰራዊት ናይ ኤርትራ፣ ዋላ እኳ ናይ ኤርትራ ሰራዊት ክበሃል ብቕዓት ዘለዎ ዘይኮነ እንተኾነ እቲ ኣብ ኤርትራ ዘሎ ሰራዊት፣ ናይ ኣቶ ኢሳያስ ሰራዊት ኣብ ትግራይ ዝፈጸሞ ግህሰት ሰብኣዊ መሰልን ወታደራዊ ገበናትን ተሓታትነት ክህልዎ ኣለዎ። እዚ ከዓ ብደረጃ ኣሜሪካ ዝተወስደሉ መርገፂ ስለ ዝኾነ እዚኦም ካብቶም ንቕድሚት ከይንኸይድ ክዕንቅፉና ዝኽእሉ እዮም እሞ ኣብዚ ጉዳይ እዚ ተትሰርሑ ፅቡቕ ነይሩ ዝብል እዩ ነይሩ። ኣብ መንጎ እዚ ፅምዶ እዚ ወይ ኣብ መንጎ እዚ ምስ መንግስቲ ኣሜሪካ ዝገበሮ ዝርርብ ኣሜሪካውያን ኣብ ምርጫ ዓለም እውን ስለ ዝነበሩ ኢሳያስ ሕጂ ንበዓል ባይደን ደልይዎም ኣይኮነን ከምኡ ገይሩ፣ ግን ባይታ ኣንፂፉ ክፀንሕ ነቲ ዝመፅእ ዘሎ መንግስቲ ናይ ትራምፕ ማለት እዩ። ከምኡ ሓሲቡ እዩ ገይርዎ ኢሳያስ። እዚ ናይ ዲፕሎማስያ ስትራተጂ እዩ ነይሩ። መብዛሕትኡ ግዜ ፎከስ በዓል ባይደን ኣብ ምርጫኦም ስለ ዝነበሩ ኣብ ርእሲኡ እውን ኣብቲ ናይ ባይደን ምምሕዳር እውን ንባዕሉ ባይደን ብካልእ ፕረሲደንት ምክትሉ ዝነበረት ብኣ እውን ስለ ዝተጠቅዐ ኩሉ እዚታት ኣብ ግምት ብምእታው መብዛሕትኡ ግዜ ኣሜሪካውያን ኣብዚ ናይ ምርጫን ዘቤታዊ ኩነታቶምን ክኾኑ ከለዉ ብዛዕባ ኣብ ደገ ዘሎ ምንቅስቃሶም ቁሩብ ፍሪዝ ዝገብርዎ እዮም። ርኢኻ ሓውና ተስፋይ፣ ዘቤታዊ ነገር ብጣዕሚ ሓያል እዩ። ኤግዛክት፣ ያ፣ ናይ ብሓቂ እሱ ኣብነት ክኸውን ይኽእል እያ። ሃገራት ዘቤታዊ ስርሖም ክሰርሑ ከለዉ እቲ ደገ ዘሎ ምንቅስቃስ ዳርጋ ዝሕል የብልዎ እዮም። ስለዚ ከዓ እዩ ኣሜሪካውያን ነቲ ብኢሳያስ ዝቐረበ ናይ ፅምዶ ሕቶ ግቡእ ዘይደፍእሉ። ግን ዘለዓልዎን ሕቶታት ነይሮም፣ ዝግደሱለን ሕቶታት ዝነበራ፣ መጀመርያ ኣብ ኤምባሲ ናቶም ዝሰርሑ ዝነበሩ ምስ ጉጅለ 15 ዝተኣሳሰሩ ተሓጋገዙ ተባሂሎም ተኣሰሩ ናይ ኣሜሪካ መንግስቲ ሰራሕተኛታት ኣብ ኤርትራ ተኣሲሮም ዝሓቀቁ ኣለዉ። ቨሪ ሲሪየስ እዩ ንኣሜሪካ እዚ ጉዳይ እዚ። ተደጋጋሚ ዝሓተቱ ጥራይ ዘይኮነስ ብህይወት ምህላዎምን ዘይምህላዎምን ከነረጋግፅ እንደሊና፣ እንተዘይተርእዩና እንተኾንኩም ከዓ ንወስዶ ስጉምቲ ክህሉ እዩ ኢሎም ኣፈራሪሖም እውን ካብቶም እሱራት ሲ ብህይወት ከም ዘለዉ ነዞም ክልተ እሱራት ካብቲ ቀንዲ ሕቡእ ቤት ማእሰርቲ ኣውፂኦም ኣብ ኣስመራ ንመንግስቲ ኣሜሪካ ኣራኺቦሞም እዮም። ንውሕ ዝበለ ግዜ ማለት እዩ። ስለዚ እዚአን ጉዳያት እዚኣተን እውን ነይረን። መንግስቲ ኢሳያስ እሱራት ክፈትሕ ድልው ከም ዝኾነ ጥራይ ዘይኮነ ስደተኛታት ካብ ኣሜሪካ ክቕበል እውን ድሌት ከም ዘለዎ ገሊጹሎም ነይሩ ንኣሜሪካውያን። ግን ተን ዝሓተታ ሕቶታት ናይ ትግራይ፣ ሕቶታት ናይ ውሽጣዊ ናይ ኤርትራ ሰብኣዊ መሰላትን ኣገደስቲ ነይረን ንሳተን። ምስ ኣውሮጳ እውን ከምኡ መንግስቲ ጣልያን ብዝገበሮ ብዘዋደዶ ዲፕሎማስያዊ ሓገዝ ምስ ሕብረት ኤውሮጳ እውን ከምኡ ዓይነት ከምዚ ድሌት የርእዩ ኣለዉ ኤርትራውያን። እሞ ሃየ ንስምዓዮም ዝብል ናይ መንግስቲ ጣልያን ኣቀራራብነት ምስ ሕብረት ኤውሮጳ እውን ደሰይም ርክብ ተገይሩ ደሰይም ዓይነት መልሲ ረኺቡ ማለት እዩ። ሕጂ ኢሳያስ ባክ ምስ ተመለሰ ክገብረን ዘለዎን ነገራት ብቐጻሊ ኣብ ውሽጢ ደንበ ተቃውሞ ዝተፈላለዩ ኣብ ሰንኮፍ ዘለዉ ተቃወምቲ ኢና ዝብሉ ወገናት ይቕረ ኢሎም ናብ ዓዲ ክኣትዉ ዝኽእሉሉ ጎስጓሳት ተጀሚሩ ማለት እዩ። ወፍሪ እዩ ተኻይዱ። እዞም ሕጂ ዝረኣኻዮም ኣሕዋትና ካብ ደንበ ተቃውሞ ይቕሬታ እንዳሓተቱ ዝተገብረ ፕሮፓጋንዳ ዝረኣኻዮ ስቕ ኢሉ ዝመፀ ኣይኮነን። ንሱ ተስፋይ ከነነኣእሶ የብልናን፣ ክንፈልጦ እዩ ዘለና። ንሱ ሕጂ ገለ እንተሓገዘ ተቃወምቲ እኮ የብልናን፣ ዝኾረዩ ሰባት እዮም ነይሮም፣ ሕጂ ከዓ እሶም ዓዶም ኣትዉ ኣለዉ ኢልካ ብዙሕ ክስራሓሉ ተሓሲቡ እዩ እሱ። ከምቲ ዝድለ ከይዱ ዶ ይከደን ካልእ ኣርእስቲ እዩ እሱ። ትፈተነ እየ ዝብለካ። ንሱ ሕጂ ዘቤታዊ ፅምዶ ዓይነት ተሓሲቡ እተገብረ እዩ። እቲ ካልእ ትግራይ ኣብዚ ሰዓት እዚ ኢሳያስ ምስ ኣውሮጳን ኣሜሪካን ዝተራኸበሉ እዋን ብሰንኪ ሕመቕ ናይ መሪሕነታ ኣብ ትግራይ ከቢድ ፖለቲካዊ ቅልውላው ኣብ መንጎ መራሕቲ ከም ዝተፈጠረ ኢሳያስ ይፈልጥ ነይሩ እዩ። ይፈልጥ ነይሩ ጥራይ ዘይኮነ ኣቐዲሙ ዘእተዎ ስለያ ነይሩ እዩ፣ ዝከታተሎ ነገር እዩ። ነዚታት ምክትታል እውን ኢሳያስ እኹል ዝኾነ ዓቕምታት ዘለዎ እዩ። መን እንታይ ይሓስብ፣ ኣብ ውሽጢ እንታይ ይግበር ኣሎ ዝብሉ ሕቶታት እውን ቀልጢፍካ ሓደጋታት ምእላይ፣ እቲ ኤውሮጳውያን ዝሓትዎ ዘለዉ ብዛዕባ ትግራይ ሰብኣዊ መሰላት ዶ ጀኖሳይድ ዶ ፅንተት ዶ ገለ ዝበሃል ንሱ እውን ብኣፍ ተጋሩ ጌርካ ከም ዝዕገስ ምግባር። ከምዚ ዝበሃል እንድሕር ደኣ ኮይኑ ምስ ተጋሩ ኩሉ ናይ ቅድሚ ሕጂ ሓዲግና ናይ ድሕሪ ሕጂ ንግበር ዝብል ፅምዶ ክካየድ ከም ዘለዎ ዓይነት ውሳነ ናይ ስርዓት ኢሳያስ እዩ ነይሩ። መጀመርያ ንተጋሩ ሕቶ ዝቐረበሎም ካብ ስርዓት ናይ ኢሳያስ እዩ። እቲ ሕቶ ምስ ቀረበሎም ከዓ ንሳቶም ጎሪሖምን ኣሰላሲሎምን ሓሲቦምን ኣይኮኑን ገይሮሞ። ስር ኢሎም እዮም ኣትዮሞ ናብኡ። ብርግፅ ዘቕረብዎ ሕቶታት ነይርቶም፣ ብፍላይ እቶም ቀዳሞት ዝተራኸቡ ሰበ ስልጣን ወይ ፖለቲከኛታት ናይ ትግራይ ዘቕረብዎ ሕቶታት ነይሩ። ብጣዕሚ ሌጂቲመሲ ዝኾነ ሕቶ፣ ፅቡቕ ፀገም ዝበሃል የለን። ግን ናበይ ክንእትዎ ኢና ናይ ተሓታትነት ሕቶ? ኣብ ውሽጢ ትግራይ ዘካየድኩሞ ምስ ኣብይ ኣሕመድ ኮንኩም ናይ ተሓታትነት ሕቶ፣ ናይ ሰብኣዊ ግህሰት፣ ወራር፣ ድፍረት ኣብ ግዝኣታዊ ሓድነት ክልል ትግራይ ከመይ ኢና ክንፈትሖ ዝብል ነይሩ። ኢሳያስ ንዓኣ ኩሉ ንግደፎ ናይ ድሕሪ ሕጂ ንግበር እያ ነይራ። እዚኦም እቶም ቀዳሞት፣ እቲ ቀዳማይ ርክብ ከምዚ እዩ ነይሩ ተዛዚሙ። ድሓር ግን ኢሳያስ ኣብ ውሽጢ ትግራይ ዘሎ ኩሉ መዳያዊ ቅልውላው ሕመቕ፣ ሕመቕ እየ ዝብሎ ኣነ። ሕመቕ ተጠቂሙ ንገለ ዝሰድዑ ኣብ ጎኒ ዝስለፉ ጥራይ ዘይኮነ ልክዕ ከም ኤርትራውያን ኣብ ትሕቲ ጭቆና ዘለዉ ኢሳያስ ክልተ ምርጫ እዩ ንኤርትራውያን ሂብዎም። ወይ ምስ ኢሳያስ ትስለፍ፣ ወይ ትስደድ፣ ወይ ትቕተል፣ ወይ ትእሰር እዩ። ንተጋሩ ከዓ እዚኣ ዝዓይነት ብፍላይ እቲ ምስኦም ዝተሰለፉ ርኢኻዮም ኢኻ። ኩሎም ኣብ ፅምዶ ዝኣተዉ ንኢሳያስ ዝንእዱ እዮም ጥራይ ዘይኮነስ ነቲ ብልዕሊ ኣሕዋቶምን ህዝቦምን ዝተገብረ ግፍዒ እውን ኤክስኪዝ ዝገብሩ፣ ምኽንያት ዝፈጥሩ። እዚ ከምዚ ዝገበረ ኢሳያስ እኮ ከምዚ ስለ ዝገበርና እዩ ቅድሚ 20 ዓመት ዝብሉ። ብጣዕሚ ብጠጠው ዝሞተ ፖለቲካ እዩ። ሕጂ ሓደ ሓደ ግዜ ንመብዛሕቶም ኤሊታት ናይ ትግራይ ፖለቲከኛታት ይኹኑ፣ ብፍላይ ከዓ ንመራሕቲ ህዝባዊ ወያነ ሓርነት ትግራይ ካብ ነዊሕ ኣትሒዘ ዘስተባሃልኩሉ ነገር ተስፋይ፣ ኢሳያስ ከቢድ ንዕቀት እዩ ዘለዎ። መዳርግቲ ዘይብሉ ንዕቀትን ምንኣኣስን ኣብ ልዕሊ መራሕቲ ናይ ህዝባዊ ወያነ ሓርነት ትግራይ እዩ ዘለዎ። ሓደ ሓደ ግዜ ምኽንያት ክህልዎ ይኽእል እዩ ትብል ኢኻ። እዚ ሕጂ ዘረኣይዎ ምሙድማድ፣ ምቅብጣር፣ ድሕሪ እዚ ኩሉ ግፍዒ ክትሪኦ እንከለኻ እምበኣር ኢሳያስ ምኽንያት ነይርዎ እዩ ዝንዕቆምን ዘነኣእሶምን ዝብል፣ ነቲ ናይ ኢሳያስ ተንደንሲ ምኽኑይ ዝገብር ነገር ካብኣቶም ክትርኢ እንከለኻ እምበኣር እዚ ዝተጨበጠ ነገር እዩ ትብል ማለት እዩ። ካብዚ ብምንቃል ነተን ዘልዓልካየን ሕቶታት፣ ንምንታይ እዩ ናይ ኣሜሪካ ድዩ ናይ ወያነ ን30 ዓመት ኢሳያስ ኣገዛዝኡ ንህዝቢ ዘታለለሉ ብሰንኪ ወያነ ልምዓት ከነካይድ ኣይከኣልናን፣ ብሰንኪ ኣሜሪካ እዚ ኣይኮናን ዝብሎ ዝነበረ ሎማ ለብዘበን ወይ ከዓ ዝሓለፈ ክልተ ናይ ፓብሊክ ኣፒረንስ ወይ ከዓ ኣብ ቅድሚ ህዝቢ ዝገበሮም ቃለ መጠይቃት ድዮም መደረታት ክለዓሉ ዘይከኣሉ እዞም መመኽነይታታት እዚኣቶም ዝብል ካብዞም ክልተ መሰረታዊ ምኽንያታት ብምንቃል እዩ ዘየልዓሎም ኢሳያስ። እቲ ጽምዶ እውን ንነብሱ ሓፍ ኣቢሉ ከልዕል ስለ ዝደሊ ኩሉ ግዜ ኢሳያስ መወዳድርቱ በዓል ኣሜሪካን ኤውሮጳን እዮም። እምበር ምስዞም ሎካል ዘለዉ ናይ ወያነ መራሕቲ ድዩ ናይ ኢትዮጵያ መራሕቲ ድዩ ገለ ብዙሕ ነብሱ ኣይልክዓን እዩ ኢሳያስ። እዚ ካብቲ ዘለዎ ገጂፍ ኮንካ ናይ ምርኣይ ጃህረኛ ጠባይ ናይ ኢሳያስ ዝነቅል እዩ እምበር ጽምዶ ኢሉ ንተጋሩ ክጥቀመሎም ስለ ዝደለየ ጥራይ እዩ ከዓ። ሕጂ ኢሳያስ ሓንቲ ባህሪ ኣላቶ፣ ኩላና ክንክሕዶ ዘይንኽእል። ንረብሕኡ ክብል ኢሳያስ ኣብ ትሕቲ ሰማይ ኣለዉ ዝበሃሉ ኩሎም፣ ኩሎም ልኽበጣታት፣ ኩሎም ኣምሰሉነት ክጥቀም ከም ዝኽእል ምርግጋጽ ጽቡቕ እዩ። ሕጂ ብዚ ዝሓለፈ 30 ዓመት ዝምድናታቱ ምስ ካልኦት ክትርኢ እንከለኻ ፍጹም ብዝኾነ ይኹን መገዲ ምስ ዘይራኸቡ ሓይልታት ዝምድና መስሪቱን በቲኹን እዩ። ሕጂ ምስ ስዑዲ ኣሎ፣ ጽባሕ ምስ ኢራን፣ ሎሚ ምስ ሑቲ ኣሎ፣ ጽባሕ ምስ ሱዳን፣ ሎሚ ምስ ሕሜቲ ኣሎ፣ ጽባሕ ምስ ኣልቡርሃን፣ ሎሚ ንኣቢ ኣሕመድ ምርሓና ብሎ፣ ሎሚ ቆልዓ ብሎ። እዚኦም ተጻረርቲ ነገራት ረኣዮም። ኣብዚ ዕድመና እዚ ዝረኣናዮ ናይ ኢሳያስ ዝምድናታት ንምንታይ እዩ ከምኡ ኮይኑ እንድሕር ደኣ ኢልካ፣ ረብሓ እንተ ደኣ ኣገዳሲ ንስልጣን ኮይኑ ትጥቀመሉ። እዛ ናይ ትማሊ ናይ ትግራይ ሕቶ በዘን ክልተ ዕላማታት እዚኣተን እየን ጽምዶ ተባሂሉ። ሓደ ከምዚ ዝብለካ ዘለኹ ኣብ ደገ ንስርዓት ህግደፍ ምስ ኣውሮጳውያንን ኣሜሪካውያንን ዝገብርዎ ዝምድና ናይ ትግራይ ሕቶ ደብዛዝ ኮይኑ ክረኣይ ምእንታን ብገዛእ ናይ ተጋሩ ሕመቕ። እቲ ካልኣይ ዕላማ ኢንኬዝ ድሕሪ ፕሪቶርያ ኣብ ጸገም ምስ ኣቢ ምስ ኣተወ፣ ኣቢ ምናልባት ኣብ ልዕሊ ስልጣን ኢሳያስ ኲናት ወይ ግጭት ክውልዕ እንድሕር ደኣ ኮይኑ፣ መጀመርያ እቲ ግጭትን እቲ ኲናትን ኣብ ልዕሊ ኢሳያስ ኣብ ዝባን ተጋሩ ክጽሕይ ኣለዎ ቅድም። ኣብኡ ተዳኺሙ ዝመጸ ሓይሊ ናይ ፈደራል ወይ ናይ ማእከላይ መንግስቲ ናይ ኢትዮጵያ ትግራይ ዘይትተሓባበሮ ግጭት እንተኾይኑ ኢሳያስ ሳርቫይቭ ናይ ምግባር ዕድል ኣለኒ ኢሉ ስለ ዝኣመነ እዩ። ሕጂ ኩሉ 30 ዓመት ንወያነ ዝበላ ጌም ኦቨር ዝበሎ ወሲኽካ ገዲፉ ፅምዶ ኢሉካ። እዚ እቲ ዕላማታት ክንሪኦ ዘለና ብመንፅር እዚ ኢና ከዓ ክንሪኦ ዘለና። ከምዚ ዓይነት ኣጠማምታን ትዕዝብትን እንተለና ከዓ ንኢሳያስ ክንቃወሞ ከለና ኣክንዲ ብስምዒት ብፍልጠት ንቃወሞ ይኸውን ማለት እዩ። ስለዚ እዚአን እየን እቲ ምኽንያታት ንምንታይ ከም ዘየልዕሎም ዘሎ ንወያነ ኹን ንኣሜሪካ ከምቲ ልሙድ። እያ፣ ፅቡቅ ፅቡቅ ተምሃሪ። ከምዚ ዝበልካዮ ንስልጣኑ ወይ ከዓ ናይ ውልቁ ኢንተረስት ንምባል ኣብዚ ቅየሮ የለን። ከም ነፋሒቶ ይቀያየር እዩ። እዚ ንፁር። ምስኡ ዝቀያየሩ ደገፍቱ ከዓ ገርመካ። ሕጂ ነዚ ፅምዶ ዝበሃል ን30 ዓመት ኣብ ፅልኢ ተመርኪሱ ዝፀንሐ ቅይር ዝበለ ብሓንሳብ ናሬቲቭ ናብ ካልእ ቀይርዎ ከሎ ከመይ ትቐበልዎ? ምስ ኣብ ኣሕመድ ተፀሚድና ሓደ ሃገር ኮይና ዶ ዋላ ሓድነት ኮይና ዶ ገለ ዝብሉ ዝነበሩ፣ ኣንድነት ኮይና ዝብሉ ዝነበሩ ንዑ በቲኾም ጠቐሊሎም ሕጂ ከዓ ምስ ትግራይ ፀላእትና እዮም ከም ዝብሉ ዝነበሩ ሕጂ ከዓ ናብ ኣሕዋትና ዝብል ምስኡ በቃ ምስቲ ኢንተረስት ናይ ኢሳያስ ወይ ምስቲ ምቅያር ናይ ኢሳያስ ስታይል። ነዚ ግን ክብድ ብመስል ከመይ ኣረኣዮም ይዕዘቦ ወይ ከመይ ክቅበልዎ ክእሉ? 30 ዓመት ብሰንኪ ወያነ ክትበሃል ፀኒሕካ፣ ሕጂ ከዓ ወያነ ኣሕዋትና ዝገበርና። እንታይ መሲልካ ተስፋይ፣ ርኢኻ ኣብ ንቡር ኣተሓሳስባ ስለ ዘለኻ ንቡር ክትሓስብ ባህርያዊ እዩ። ኣብ ኤርትራ ንቡር ካብ ዝጠፍእ 34 ዓመት ገይሩ እዩ። ኣብ ኤርትራ ንቡር ንምጥፋእ ዝተገብረ ወይ ዝተመስረተ ሶሻል ኢንጂነሪንግ ናይ ሻዕብያ ሙሉእ ብሙሉእ ብግቡእ ኣብ ሕብረተሰብና ሰሪሑ እዩ። ቀሊል ዘይበሃል ሓይልን ቁፅርን ተዋጋእ ክበሃል ይዋጋእ፣ ሳዕስዕ ክበሃል ይስዕስዕ፣ ጋማን ተበልካዮ ጋማን ይብል፣ ሰጥ በል ተበልካዮ ሰጥ ዝብል ሕብረተሰብ ተጠርዩ እዩ። ክንክሕዶ የብልናን። እዚ ዝኽውንነት እዚ ኣብ ሕብረተሰብና ከም ተፈጥረ ከነድበስብሶ የብልናን። ቀሊል ዘይበሃል ቁፅሪ ኣብ ሕብረተሰብና ከምዚ ዓይነት ሰንኩፍነት ተፈጢሩ እዩ። ኣምስሉነት፣ ሸውዓተ ልቢ ሒዝካ ምኻድ፣ ኣብ ውሽጢ ገዛኻ ኮንካ ትዛረቦ ናይ ብሓቂ ዘረባ፣ ገጽ ርአ ኾንካ ኣብ ደገ ትዛረቦ ዘረባ፣ ከምዚ ዓይነት ዘይንቡር ጠባያት ኣብ ሕብረተሰብ ከም ሮማዲ ተስፋሕፊሑ እዩ። ኢሳያስ ነዚ ጸቢቑ ፈልጦ እዩ። ብዙሓት ኤርትራውያን ብክልተ ሰለስተ ልቢ ከም ዝኸዱ ፈልጥ እዩ። ብዙሓት ኤርትራውያን እንታይ ከም ዝሓስቡ ኢሳያስ ሕጂ ዘይኮነ ካብ ግዜ ሜዳ ኣትሒዙ ጠቕላላ ስነ ልቦና ኣተሓሳስባ ኤርትራዊ ኣጽኒዑ ዝመጸ ሰብ እዩ። እዚ ሓደ ካብቲ ኢሳያስ ንነዊሕ እዋን ኣብ ስልጣን ጸኒሑ ንሃገርና ናብዚ ኣውዲቕዋ ዘሎ ደረጃ ንኸውድቕ ዝተሓባበሮ ናይ ኤርትራውያን ጠባያት እዩ። ምሳኻ ይኹን ምስ ካልኦት ቅድሚ ሕጂ ዝገብሮ ብልበ ሙሉእነት ዝዛረበሉ፣ ምናልባት ኢሳያስ ከም ቀንዲ ተሓታቲ ነዛ ሃገርና ወዲቓቶ ዘላ ውድቀት ዝሕተት እኳ እንተኾነ፣ ስለ ፍትሒ ክንዛረብ እንተኾይንና ግን ኣብ ውድቀት ናይ ሃገርና ማእለያ ዘይብሎም ኤርትራውያን ተሳቲፎም እዮም። ማእለያ ዘይብሉ ናይ ኤርትራውያን ጠባያት ኣብዚ ውድቀት እዚ ተሳቲፉ እዩ። ኢሳያስ የላን ሃገር ክብል ከሎ ኣሎ ኢሉ ዝሰምዕ እዝኒ፣ ዓሰብ የላን ክብለካ ከሎ ዓሰብ ደኣ ኣላ እምበር ኢሉ ዘመኽኒ ሕብረተሰብ። ሕጂ ኢሳያስ ንኣብነት ንመብዛሕትና ኤርትራውያን ኣታሊሉና እዩ። ከምዚ ኢሉ ቃል ኣትዩልና ከምዚ ኣይገበረን፣ ከምዚ ኢሉ ነይሩ ከምዚ ኣይገበረን ኢልካ ክትከሶ እኹል ዝኾነ መርትዖ የለን። ኢንፋክት ኢሳያስ ፍሉይ ዝገብሮ፣ ካብ ኩሎም ዲክታተራት ፍሉይ ዝገብሮ፣ ብምሉኡ መደባቱ ንኤርትራውያንን ንህዝቢ ኤርትራን ነጊሩ እዩ ብዘይተጉላባነት። 1991 ወርሒ ሰነ ዕለት 20 መዓልቲ ስውኣት ዝተኣወጀሉ መዓልቲ ናይ መጀመርያ ኤርትራ ብወተሃደራዊ መገዲ ሓራ ምስ ወፀት ዝገበሮ መደረ፣ ኣብዚ ሃገር እዚ ናይ ውድባት ሓሸውየ ከም ዘየለ እዩ ንህዝቢ ኤርትራ ነጊሩ። ውድባት ኣለዋ ኣብ ኤርትራ ሕጂ ተስፋይ? የለዋ። የለን። ያ። ሕጂ መን እዩ ቃሉ ገይሩ? ኢሳያስ። ያ። መን እዩ ተቐቢልዎ? ንሕና። ብተደጋጋሚ ኣብ ዝኾነ መደረታቶም ብምሉኡ ዓመት እንዳመፀ ኩሎም መደባት ዝሓንፀፅናዮም ኣይተዓወተን። ክግበር ኣለዎ፣ ከምዚ ክንግበር ነይርዎ እንዳበለ ንኻልእ መራሕ መንግስቲ ከም ዘለና ገይሩ እዩ ዝዛረብ። ኣብ ኤርትራ እንድሕር ደኣ እዚ ኩሉ ዝተሓንፀፀ ሃገራዊ መደባትን ልምዓትን ፈሺሉ፣ ቀንዲ ተሓታቲ ክኸውን ዝግብኦ ንሱ እዩ። ኣብ ኤርትራ ብምሉኦም ናይ ኩሎም ጽላታት ፍሽለት ተጋጢሙ ዝፈሸለ መደብ ናይ ኢሳያስ እዩ። መን ከምኡ ኢልዎ? ዋላ ሓደ። ሓደ ብጣዕሚ ዘገርም ነገር ተመሊስካ ክትሪኦ ክዕድመካ ንዓኻ እውን፣ ኣብ መዓልቲ ነጻነት እዚ መወዳእታ ናይ 2025 መደረ ደስመዓሉ ኢሳያስ፣ ኩሎም ዝኸድናዮም መገድታት ኣይተዓወቱን ምስ በለስ እቲ ህዝቢ ጣቒዑ። ያ። እንታይ ማለት እዩ እዚ? ናይ ምንታይ ምልክት እዩ እዚ ክትብል ዘስደምመካ ነገር እዩ። ስለዚ እቲ ፈጢርዎ ዘሎ ኩነታት ነዚ ዘመቻችእ፣ ነዚ ዘይንቡርነት እዚ ዝኾነ ወለዶ ሕቶ ኣለዎ። ንኣብነት ተስፋይ ንዓይ ሕቶ ክህልወካ ክእል እየ፣ ምዕባይካ ስለ ዝኾንኩ፣ ኣብ ማእከላይ ወለዶ ስለ ዝኾንና። ኣነ ነቶም ቀዳሞት ቤተሰበይ ድዩ፣ ወለድና ድዩ፣ ምዕባይና ዝኾኑ ኣሕዋትና ድዮም ሕቶ ክህልወና እዩ። ኩሉ ወለዶ ነናቱ ሕቶታት ኣለዎ። ኣብቲ እዋን እቲ ሓወይ ሓፍተይ፣ ኣቦይ ኣደይ ወይ እቶም ምዕባይና እንታይ ትገብሩ ነይርኩም? ብተዛማዲ ከዓ ተስፋይን ናትካ መዛኑን ከዓ ነቶም ማእከላይ ወለዶ እንታይ ትገብሩ ነይርኩም? እዚ መዓት እዚ ክግበር ከሎ ኣብ ኤርትራ እንታይ ትገብሩ ነይርኩም ዝብል ሕቶ ክሕተት ከሎ እንታይ እዩ ክበሃል ዝብል። ኣበይ ኢና ፈሺልና? ኣበይ ኢና ወዲቕና? ዝብል ሓታቲ ወለዶ ክመጽእ እንከሎ እንታይ ኢና ክንምልሽ? እዚ ኩሉ ግዜ ዓሚቕ ክንሓስብ ክንክእል ኣለና። ከተሓሳስበና ክኽእል ኣለዎ። ሰብ ኮንካ ኣብ ዘበንካ ዝፍጠሩ ጉዳያት ከተሓሳስቡኻ እንድሕር ዘይክእሉ ኮይኖም ብመንፈስ ሞይትካ ኣለኻ ማለት እዩ። ከምዚ ዓይነት ደገፍቲ፣ ከምዚ ዓይነት ሕብረተሰብ እዩ ኢሳያስ ፈጢሩ። ፈጢሩ ጥራይ ኣይኮነን፣ ተዓዊትሉ። ዳስዋይ ኢኻ እዚ ትሪኦ ዘለኻ ንየለን ናይ ኢሳያስ ብኣሎ ዝሰምዕዎ። ንሞይቱ ናይ ኢሳያስ ኣይሞተን ብዝብል ዝሰምዕዎ። ግን ተመሊሶም ከዓ ኣብ ካልእ ምስ ሕልንኦምን ኣብ ጸቢብን ከዓ ካልኦት ሰባት ምዃኖም ንሕና ጥራይ ኣይኮንና፣ ኢሳያስ ንባዕሉ ይፈልጥ እዩ ከምኡ ምዃኑ። እዚ ሓደ ካብቲ ናይዚ ዘበን እዚ ስግንጥርነት እዩ። ተስፋይ፣ ከምዚ ዝበልካዮ ትማሊ ተደሚርና፣ ኣነ ሕጂ ብጣዕሚ ዘስካሕክሑኒ ስእልታት ኣለዉ። ተደሚርና ኢሎም፣ ተደሚርና ኢሎም ባንዴራ ኢትዮጵያ ክደኑ፣ ጽምዶ ተባሂሉ እዚ ሕጂ እኳ ዝግ ኢሉ ኣለኹ ብመስለኒ። እዚ ከይዳ ይመስልኒ ኢልካ እዩ ከምዚ ኢሉ ከም ግመ ዓይነት እዩ። እወ፣ ንመሓሪ ብርሃም ስለ ዝተቃወመ ዓጋመ ኢሉ ዝጸርፈካ ዝነበረ፣ ትግራዋይ ኢሉ ወለዶኻ ዝቕይረካ ዝነበረ ሰብ፣ ተጋሩ ዳ ኣሕዋትና እንዲዮም ግዲ እንታይ ዶ ገይሮምና እዮም ገለ ብለካ፣ ከይሓፈረ ከይተሰከፈ። ከምዚ ዓይነት ዘይንቡርነት እዩ ብኤርትራ ተፈጢሩ። ሓደ ሓደ ግዜ ንቓልካ ክቡር ክትከውን ኣለካ። ንቓልካ ክትግዛእ ክትክእል ኣለካ። ክትቅይር ከለኻ ምኽንያት ክህልወካ ኣለዎ። ኣእማኒ ጽቡቕ ምኽንያት ክህልወካ ኣለዎ። ስለዚ እዚ እምነት ምጉዳል፣ ሸፈጥ፣ ጃህራ፣ ኣምሰሉነት፣ ሓሶት፣ ብሓሶት ምምስካር፣ ዘይሰብኣውነት፣ ብዛዕባ ሰብን ሕብረተሰብን ፍጹም ዝኾነ ግዲ ዘይብሉ ዓይነት ጠባያት እዩ ንኤርትራ ወሪርዋ ዘሎ። ስለዚ ካብ ከምዚ እዩ ሕጂ ብዙሓት ሰባት ይገርሞም ኖ፣ ኣታ እዞም ደገፍቲ፣ ኣታ እዞም ኤርትራውያን ትማሊ ተደሚርና ኢሎም ከም ዝገብሩ፣ ሎሚ ጽምዶ ኢሎም ከም ዝገብሩ፣ ጽባሕ ከምዚ ይብሉ፣ ኩናት ክኸውን ከሎ ሆሆ፣ ከምዚ ክኸውን ከሎ ከምዚ ኢሉ ዝገርሞ ሰባት ከምዚኦም ዝኣመሰሉ ዓይነት ኣስተንትኖን ትንተናታትን ኣብቲ ሕብረተሰብ ወዲቕዎ ዘሎ። እዚ ክትገብር ተኾንካ ግን ከምቲ ዓንተወይ ዝበልክዎ ተስፋይ ካብ ስምዒት ነፃ ክትከውን ኣለካ። ናይ ቤተሰብካ ጉዳይ፣ ናይ ሓዳርካ ጉዳይ፣ ናይ ውሽጥኻ ፕራይቨት ዝኾነ ጉዳይ ክትሸፋፍን፣ ክትሓባብእ፣ ብሚስጥር ክትሕዞ፣ ብብሕቲ ክትሕዞ፣ ብሕታውነት ዝበሃል ብሕጊ ዝተደንገገ ግቡእ እዩ፣ ይከኣል እዩ። ንሱ እውን ብሕግን በገባብን ማለት እዩ። ንክውንነት ናይ ሓደ ሃገር ግን የሕሊፈ ሃገረይ ኣይህብን እየ ይብለካ ሓደ ነው። ርኡይ ኣብ ኣደባባይ ዝረኣይ ጉዳይ እኮ እዩ። ይገርመካ እዩ። እወ፣ ውግእ ከፊትካ ባዕሉ እቲ መንግስቲ ናትካ ውግእ ከፊቱ ወራር እንዳሃለዎ ከሎ ዓደይ የሕሊፈ ይህብን እየ ትብልሲ ኣብ ፀሓይ ቀትሪ ንሓቂ ብጥይት ትርሽና ማለት እዩ። ኤርትራውያን ከምኡ ኢና ጌርና። ንወራሪ መንግስቲ ወራሪ ኣይኮነን ኢልና። ወራር ባዕሉ ገይሩ ከሎ ሻዕብያ ወራር ወያነ ኢልና ንፅውዖ። እዚ ዝዓይነቱ ስግንጥርነት ኣብ ዘበነ ህግደፍ ዝተረኣየ ስግንጥርነት እዩ። ንህግደፍን ንኢሳያስን ጥራይ ኣላጊብካ ከዓ ዝኽየድ ኣይኮነን። ነብስና ክንፍትሽ ክንክእል ኣለና ዝብል ርእይቶ እዩ ዘለኒ ኣብዘን ዘልዓልካየን ጉዳይ። ፅቡቕ ተምሃሪ፣ እዚኣ ትቐፅል ሕቶና እኳ ዳርጋ ፅቡቕ ጌርካ ገሊፅካ ስለ ዝኾንካ ነጥረየ ማለት እያ ነብራ። ኣብ መንጎ ኢሳያስን ደገፍቱን ዝግበር ክትዕ ዓንያ ዕነወትን ኤርትራ ኣላ የላን ሓቂ ብመገዲ ኢሳያስና ንፈልጦ። ስለዚ ኢሳያስ እውን ክምስገን ዝግብኦ ተቃዋሚ እዩ። ምክንያቱ እቲ ሓቂ ናይ ኤርትራ ብልክዕ ስለ ዝነገረና ክንብል ንኽእል። ከምኡ ዓይነት ስያመ እውን ኣሎ። ኣብኣ ንእሽተይ ሓሳበይ ክምልእ ርኢኻ፣ ኢሳያስ ንተቃወምቲ ቀንዲ ሓጋዚ ኮይኑ፣ ኣነ መብዛሕትኡ ግዜ ኢሳያስ ኣምባሳደር ናይ ተቃወምቲ ኣብ ህግደፍ እዩ ዝብሎ። ርኢኻ፣ ምስለነ ናትና እዩ። ኣነን ንስኻን ኣብ ኤርትራ ዘሎ የለን፣ ዓንያ እያ ሃገርና። እተን ከተማታት እተን ዝነበራ እኳ ክህልዋ ኣይከኣላ። እተን ሻዕብያ ዝተረከበን ከተማታት እኳ እየን ዓንየን። ዝሃነፆ ነገር የለን። ልምዓት የለን፣ ዴሞክራሲ የለን ክንብል እንከለና ኣብ ህግደፍ እንኮ ዝመስከረልና ኢሳያስ እዩ። ስለዚ ኢሳያስ ኩሉ ግዜ ምስለነ ተቃውሞ ኣብ ህግደፍ እዩ ክበሃል ዘለዎ። ሓደ። ካልኣይ ናይ ኢሳያስ ኢንተርቪው ዝያዳ ልዕሊ ዝኾነ ይኹን ሰብ ክሰምዖ ዘለዎ ተቃወምቲ እዮም። ምክንያቱ ቨርሽን ናቶም እዩ ዘረጋግፀሎም ዘሎ። ንሓደ ህግደፍ መሓሪ ኣብርሃም ድዩ ተስፋይ ድዩ ካልኦት ብፆትና ድዮም ወፂና ብዛዕባ ሃገርና ሓቂ ክንገልፅ እንከለና ማይ የለን፣ ኤሌክትሪክ የለን፣ ንቡር ኩነታት የለን ኣብ ኤርትራ፣ ኩሉ ነገር ፈሺሉ እዩ ክንብል እንከለና ዘይሰምዓና ኤርትራዊ ኢሳያስ መፂኡ የስምዖ ኣሎ። እዚ ዓቢ ጸጋ እዩ ንተቃውሞ። ሕጂ ንስኻ ብዙሕ ዘዛርብ እውን የብልካን። ምስ ደገፍቲ ህግደፍ እኮ ሕጂ ብዙሕ ዘዛርብ የብልካን። ዋእ እሞ መራሒኹም እኮ እውን ኣረጋጊፅዎ እኮ እቲ ትማሊ ዝብለካ ዝነበርኩ ምባል ጥራይ እኮ እያ፣ እኽልቲ እያ እዚኣ። ኢነርጂ ዘጥፍእ የብልካን እምበር 30 ዓመት ለፊኒፍና ደኺምና ክትረዶም ኣይትኽእልን። ኢለካ ነይረ ቅድሚ ሕጂ፣ ሕጂ እውን እደግሞ ኣለኹ። ኢሳያስ ከዓ ምስቲ ናተይ ተሰማሚዑ እምበር ምስ ናትካ ኣይኮነን ተሰማሚዑ። ሕጂ እቲ ንህዝብና ናይ ምእማንን ዘይምእማንን ዘይኮነ፣ እዚ ምእማንን ዘይምእማንን ዘድልዮ ጉዳይ ኣይኮነን። ግን እቲ ተቃወምቲ ዘልዓልዎ ሃገርና ኣብ ሕማቕ ኣእዳው ወዲቓ፣ ኣብ ዝፈሸለ ኩነት ወዲቓ ዝብል ሕቶ ኢሳያስ ኣረጋጊጹልና። ሕጂ ደንበ ተቃውሞ ኢንፋክት ኣብዚ ዝጠቅም ዘይጠቅም መግለፅታት ካብ ምውፃእ ንኢሳያስ ምምስጋን እውን ፅቡቕ እዩ። ምክንያቱ ምስክርነት ዝህበልካ ንዝበልካዮ እኮ ሓላል ነገር ማለት እኮ። ስለዚ ምሳ ዘለዓልካያ ክምላኣላ፣ ስለዚ ንተቃውሞስ እንታይ እዩ ኢሳያስ ማለት? ብሓቂ እያ ተምሃሪ ፅቡቅ። ዳርጋ ነዊሕ ሰዓት ሒዘካ ኣለኹ። ሕፅር ብዝበለ ክልተ እንተሪፈናና ንምቕፃል ኣብ ናይ ሎሚ ቃለ መሕተቱ ፀቂጡ ደጊሙ ዝተዛረበሉ ርኢኻዮ እንትኾንካ ተምሃሪ ብዛዕባ ጉዳይ ኢትዮጵያ እዩ። ንሱ ከዓ እንታይ እዩ ዓዲ ዋዕሉ ዝብል እዩ። እዚ እንታይ እዩ ዘመላኽት? ፕላስ ስጋት ኢሳያስ እውን ኣቐዲምካ ክትገልፆ ፀኒሕካ፣ ብንፁር ዘሎ ተርባሽ ወይ ርበሻ የንፀባረቕ ነይሩ። ብፍላይ ንዑ ደጋጊሙ ከምኡ ምባሉ ዘለዎ ስግኣት ዘንፀባረቕ ነይሩ። ፕላስ ንተርባፅ ድሌት ባሕሪ ናይ ኣብይ ኣሕመድ እውን ብኡ መንፅር ክትሪኦ ከለካ እውን እንታይ እዩ ዘመላኽት ወይ ኣንፈቱ ናበይ ይመስል? ሕፅር ብዝበለ እዚ። ያ እንታይ እዩ፣ ኢሳያስ ኣብ ቃለ መጠይቁ ብዛ ናይ ሕጂ ዘይኮነ ብታ ቀዳመይቲ ዝገበራ ቨሪ ኢምፖርታንት ቃል ተዛሪቡ ነይሩ ብዛዕባ መንግስቲ ብልፅግና ወይ ናይ ኣብይ ኣሕመድ መንግስቲ ብኢትዮጵያ። እንታይ ኢሉ ተዛሪቡ መሲሉካ? ኣብ ኢትዮጵያ ካብ ዝተተኸሉ መንግስቲ ከምዚ ሕጂ ዘሎ መንግስቲ ተራእዩን ተሰሚዑን ኣይፈልጥን እዩ ዝብል ዘረባ ተዛሪቡ። ሓቁ እዩ። እዚ ሓቂ እያ። ኣብይ ኣሕመድ ንኢሳያስ ኮንተይን ክገብሮ ከም ዘይኮነ ኢሳያስ ይፈልጥ እዩ። ብሃይለ ስላሴ ዝነበረ መንግስቲ ንሻዕብያ ኮንተይን ገይርዋ እዩ፣ ንጀብሃ ኮንተይን ገይርዎም እዩ። ብዘበነ መንግስቱ ዝነበረ ናይ መንግስቱ ሃይለ ማርያም ኣገዛዝኣ እውን ዋላ እኳ ወንበዴዎች እንዳበለ ዝፅውዕ እንተነበረ ኮንተይን ናይ ምግባር ኩነታት ነይሩ እዩ ኣብ ጉዳይና ኤርትራ። ከምኡ እውን ናይ ናይ መለስ ዜናዊ ናይ ወያነ መንግስቲ ወይ ናይ ኢህወደግ መንግስቲ ንሻዕብያ ኮንቴን ገይርዎ እዩ። ኢሳያስ ዝፈልጥ እዩ። እቲ ፍሉይነት ካብዚ እዩ። ኣብይ ምስ ኢሳያስ በቲ ሓደ ወገን ብዕድመ እውን ኣይራኸቡን እዮም። ሓበራዊ መድረኽ ነይርዎም ኣይፈልጥን እዩ። ስለዚ ኣብ ኣሕመድ ኣብ ልዕሊ ኢሳያስ ውሳነ እንተወሲኑ ብዘይተጉላባነት ክገብር ከም ዝኽእል ይፈልጥ እዩ ኢሳያስ። That's why ኢሳያስ ልዕሊ ዝኾነ ይኹን ኩነታት ስግኣት ዝሓደሮ። ካልኣይ ኢሳያስ ይፈልጥ እዩ ኣብይ ንበይኑ ከም ዘይኮነ፣ ብድሕሪኡ ተሪር ዝኾነ ፓወር ከም ዘሎ ይፈልጥ እዩ። ትንትኖም እውን ነይሩ። ቃል ዓለም ከይገበረ ከዓ ይትንትኖም ነይሩ ኢሳያስ። እዚ ውፅኢት ናይቲ ኣብ ውሽጡ ዘሎ ጭንቀት እዩ። ስለ ዝኾነ እቲ ኣብ ኢትዮጵያ ኣተኪሩ ንነዊሕ ዝተዛረበሉ ኢሳያስ ኣብይ ብዙሕ ነገር ክገብር ይኽእል እዩ ዝብል ስግኣት ኣለዎ ኢሳያስ። እዚ ስግኣት እዚ እዩ ዘዛርቦ ዘሎ ኢሳያስ። ብዙሓት ስጉምትታት ክወስድ ዘኽኣሎ ኢሳያስ ኣብይ መሻርኽቱን ኣብ ልዕሊኡ ክገብርዎ ይኽእሉ እዮም ዝብል ፍርሂ ዘበገሶ ስግኣት ኣለዎ እዩ። That's why ከዓ እዩ እዛ ኣገላልፃ እዚኣ ክገልፀልካ። ኣብ ኢትዮጵያ ከምዚ ሕጂ ዘሎ መንግስቲ እውን ተራእዩ ይፈልጥን እዩ ዝበለሉ መሰረታዊ ምክንያት እውን ካብዚ ዝነቐለ። ምክንያቱ ኣብ ልዕሊ ኣቶ ኢሳያስ ብውሕዱ ኣነ ብናተይ ዕድመ ክገልፀልካ ኢህወደግን መለስን እንታይ ከም ዝነበሮም መርገፂ ይፈልጥ ስለ ዝኾንኩ እየ። ብቐረባ ምስ ቀዳማይ ሚኒስተር መለስ ዜናዊ ብዛዕባ ኣብ ልዕሊ ኢሳያስ ይኹን ኣብ ልዕሊ ኢሳያስ መንግስቲ ዋላ እኳ ስግኣታትን ክቕየር ኣለዎ ዝብል ርእይቶን እንተነበሮም ኮንቴይን ግን ገይሮሞ እዮም። ንደንበ ተቃውሞ ብግቡእ ክሕግዝዎ ዘይከኣሉሉ መሰረታዊ ምኽንያት ንኢሳያስ ኮንቴይን ክገብርዎ ስለ ዝደለዩ እዩ። ኢሳያስ ክልተ ግዜ እዩ ስግኣት ሰጊኡ ኣብዚ ዞባ፣ ብዑመር ኣልበሽር ናይ ሱዳንን ብኣቢ ኣሕመድን። ካብ ቀደም ኣትሒዙ ዝፈለጦ ንኢሳያስ ዑመር ኣልበሽር ጥራይ እዩ ነይሩ ኣብቲ ዞባ። ወያነ መራሕቶምን ዝፈልጥዎ እኳ እንተነበሩ ንኢሳያስ ክቕይሩ ግን ድሌት ኣይነበሮምን። ዋላ ኣብ ነብሶም ተኾዓቶም ኮላ እታ መዓት ኮንቴይን ክገብርዎ እዮም ዝደልዩ ንኢሳያስ። ስለ ዝኾነ እዩ ኢሳያስ ብልሳኑ ገይሩ፣ ርኢኻ፣ ኢሳያስ ብግልፂ ይዛረብ እዩ ዝበልኩኻ ብኸምኡ። ክትሰምዖ ጥራይ እዩ ዘለካ ብግቡእ። ከምዚ መንግስቲ እዚ ተራእዩ ኣይፈልጥን እዩ ዝበለሉ መሰረታዊ ምኽንያት ከዓ ካብኡ ዝነቐለ እዩ ነይሩ ክብለካ ይኽእል። That's why ከዓ እዩ ንኢትዮጵያ ብተደጋጋሚ ዘልዕላ ዘሎ። ከይተቐደምና እውን ክንቅድም ኣለና ኢሉ ኣብ ኢትዮጵያ ምስ ኢሳያስ ዝተሓባበሩ ሓይልታት ብፅዑቕ ዝሰርሕ ዘሎ ኢሳያስ ንመንግስቲ ኣቢ ኣሕመድ ንምዕላው ኢሳያስ ቀንዲ ዕማሙ ገይሩ ዝሰርሕ ከም ዘሎ ምፍላጡ ብጣዕሚ ኣገዳሲ እዩ። ኩሎም ኣብ ትሕቲ ሰማይ ኣለዉ ዝበሃሉ ስልጣኑ ንምክልኻል ኢትዮጵያ እንተተበተነት፣ ተጋሩ ንሓድሕዶም እንተተፋለሱ፣ ኣምሓራ ናብ ዕልቕልቕ እንተኣተወ፣ ወይ ከዓ ኣቢ ኣሕመድ ክቕየረሉ ዝኽእል መንገዲ ኢሳያስ ካብ ምስራሕ ዓዲ ከም ዘይውዕል ርጉፅ ነገር ክኸውን ክኽእል ኣለዎ። እዚ ባዕላቶም እውን ፈሊጦም ኣለዉ ኣቢ ኣሕመድ። ምክንያቱ እዚ ንመንግስቲ ኣሜሪካ ድዩ፣ ንውድብ ሕቡራት ሃገራት ድዩ፣ ንሕብረት ኤውሮጳ ድዩ፣ ብዲፕሎማስያዊ መገዲ ገይሮም ፅሒፎሞ ዘለዉ ናይ መጠንቀቕታ ደብዳቤን ናይ ዲፕሎማሲ ወፍርን ከምኡ እውን ናይ ስምዑልና ደወል ኢትዮጵያ ደው ኢላ ከም ዘላ እውን ኢሳያስ ዘስግኦ እዩ። ሓደ እዚ እዩ። እቲ ካልኣይ ኣብ ባይታ ኣሎ ዝበሃል ውግእ ክኽፈት ይኽእል እዩ ዘብሉ ኩሎም ዓይነት ምድላውን ምቅርራባትን ብኩሉ ወገን ተገይሩ ስለ ዘሎ እዩ። ኢሳያስ ተፈሊጥዎ ኣሎ ሓደገኛ ኩነታት ኣብ ርእሲኡ ከም ዝዘንብ ተረዲእዎ ኣሎ። That's why እዩ እዚ ዝገብሮ ዘሎ ነው ነጀው ዝዛረቦ ዘሎ። እቲ ሕጂ ስቕ ኢልካ ደሓን ኣብ ዝበፅሕዎ የብሎምን፣ ከምዚ ዝገብሩ ኣለዉ፣ ድሮናት መን ህቦም ኣሎ ገለ ዝበሎ ዓቕሊ ፅበት እዩ። ባድመ ቅድሚ ምትሓዛ ዝገበሮ ቃለ መጠይቕ እንተ ደኣ ርኢኻዮ፣ ምስዛ ሕጂ ዝገበራ ቃለ መጠይቕ ብጣዕሚ እያ ትመሳሰል። መራሕቲ ወያነ ካብ ባድመ ወፃና ማለት ፀሓይ ሞይታ ገለ ዝብሎ ድዩ? ቅድሚኡ። ኦኬ። ምስኡ እዩ ሽዑ ንሽዑ። ግን ብዛዕባ ምድላው ናይ ወያነ ክገልፅ ከሎ ሽዑ ንፈልጥ ኢና፣ ካታሎግ እንዳረኣዩ እዮም ዝገዝኡ ዘለዉ፣ ዘይፈልጥዎ ብረት ከይተረፈ ምስ ክኢላታቱ ካብ ሩስያ፣ በዚ ኣትዮም በዚ ወፂኦም እንዳበለ ልክዕ ከምዛ ሕጂ ንኣቢ ኣሕመድ ድሮናት ዶ ሚሳይላት ዶ ገለ ዝብል ነበረ፣ ከምኡ እዩ ዝብል ነይሩ ሽዑ። ስለዚ ብዙሕ ክትደሃሉ የብልኩምን፣ በዚ ዝግበር ዘሎ እዩ ዝብል ነይሩ ብቲ እዋን እቲ 99 እዩ እዚ ከም ዝብለካ ዘለኹ። ሕጂ ከዓ ከምኡ ይብል ኣሎ። ቅድሚ ሕጂ ከምኡ ኢሉ እንታይ ኣምፂላ ንኤርትራ? ሕጂ ኸ ከምዚ ኢሉ እንታይ ከምፃላ ክእል ንኤርትራ? ዝተፈለጠ ነገር እዩ። ስለዚ እንታይ ኢኻ ክትገብር ዘለካ? እዚ ሓላፍነት ተሰሚዕዎ ኢሳያስ ንህዝቢ ኤርትራ መዓት ከይወርዶ ኢሉ ካብ ዝገብሮ ዘሎ ቀንጠብጠብ ዝእደብ ከም ዘይኮነ ታሪኹ ዝምስክሮ ነገር እዩ። ግን ኤርትራውያን ኣብ ልዕሊ ህዝብኻን ኣብ ልዕሊ ሃገርካን መዓት ዝፅውዕ ዘሎ ኢሳያስ ስለ ዝኾነ፣ ምናልባት እቶም ብኣንጻር ኢሳያስ ተሰሊፎም ይኹን ኣይኹን ሓሳብ ዘለዎም ሰባት ናይ ህዝቢ ኤርትራ ዕድል ኣብ ኤርትራ ዝኸፍአ ነገር ከይመጽእ ተቃወምቲ ሓይልታት ኣክንዲ ስቕ ኢልካ ምስ ኢሳያስ ኮንካ፣ ይሂ ልዑላውነት ዶ፣ ይሂ ባሕሪ ዶ፣ ይሂ ገለ ዶ ኢልካ ኢሳያስ ኣብ ዘጻወደልካ ናይ ሃገርነትን ናይ ልዑላውነትን ፕሮፓጋንዳ ሆሆ ኣክንዲ ምባል፣ ዓድኻ ከተድሕን ኣለካ። ክልተ ነገር እዩ ዓለም ዝሓተና፣ ዋላ ጎረባብትና፣ ዋላ ዓለም ዝሓተና። ወይ ካብ መስመር ወፂኡ ዘሎ ስርዓት ኣብ ሃገርና ክንእርም ኣለና፣ ወይ ከዓ ሓገዝ ክንሓትት ኣለና። እዚ ክልተ ምርጫታት እኳ እዩ ዘለና ኤርትራውያን። ተኻእልና ባዕልና ዓድና ካብ ሓደ ንዓና ለኺፉ ምጽጋብ ኣብዩስ ንኻልኦት ምልካፍ ምስ ለኸፈ፣ ሃገርና ከይትልከም ንፈርሕ እንተ ደኣ ኮይንና፣ እዚ ኢና ክንገብር ዘለና። እዚ ክልተ ምርጫታት። ወይ ሰብ ኩኑ ወይ ሰብ ንኽትኮኑ ዘኽእለኩም ሓገዝ ሕተቱ እዩ ዘሎ ናይ ኤርትራውያን ተዋሂቡ ዘሎ ምርጫ ክበሃል ይከኣል ማለት እዩ። ስለዚ ብኸምኡ እዩ ኢትዮጵያ እንታይ ክትገብር ከም ትኽእል ወይ ኣቢ ኣሕመድ እንታይ ክገብር ከም ዝኽእል ኢሳያስ ኣጸቢቑ ተረዲእዎ። ካብ ማንም ሰብ ንላዕሊ ሓበሬታ ኣለዎ ኢሳያስ ብዛዕባ እዚ ጉዳይ እዚ ንኽብል ኢለ። እዚ ተደጋጋሚ ናይ ኢትዮጵያ ዘልዕሎ ዝነበረ፣ ናይ ኢትዮጵያ ጥራይ ኣይኮነን፣ ብድሕሪኣ ዘለዉ ሓይልታት፣ ንኢሳያስ እውን ብድሕሪኡ ዘለዉ ሓይልታት ኣለዉ። እቶም ብድሕሪ ኢሳያስ ዘለዉ ሓይልታት ግን ኢሳያስ ሓንሳእ ምስ ተሃረመ ከም ዘይትስእ እንተ ደኣ ኣረጋጊጾም፣ ንሶም ዝሃረምዎ ሓይልታት እዮም ኣብ ዝርርብ ዝኣትዉ። ዓለም ከምኡ እያ። ተስፋይ፣ ናይ ውክልና ውግእ ከዓ ከምኡ እዩ። ብጣዕሚ ኣዝዩ ሓደገኛ እዩ ከምኡ ክኸውን። እወ፣ ናይ ውክልና ኣዝዩ ውግእ። ሓደገኛ እዩ። ኣብ ማእኸል ጽርግያ ምስ ከም ዘይትሰርር ምስ ፈለጡ ወይ ተወቂዕኻ ከም ዘይትትስእ ምስ ፈለጡ፣ ምስ ዝወቕዓካ ሓይሊ ዲፕሎማሲ ፈጥሩ። ዲፕሎማሲ ፈጥሩ ከመይ ክቕፅሉ ከም ዘለዎ። ስለዚ ኣብ ከምዚ ዓይነት ጠላዕ እዩ ኣትዩ ዘሎ። ኢሳያስ ጥራይ ኣይኮነን፣ እንኮላይ ኣብይ ንክብለካ ኢለ። እያ ኣርያቶም ሓሪ ፅቡቅ መብርሂ ትንተና። ናይ መወዳእታ ሕቶ ተሪፋትና፣ ሰዓትን ርብዕን እውን ሒዘካ ኣለኹ። እዚኣ ሕፅር ብዝበለ መርሓባ። ተሪናዮ ፖሊሲ ናይ ስርዓት ህግደፍ ንሃብታማት ኣውፈርቲ ዕድል ዘይህብ እዩ። እዚ ካብ በዓል ወዲ ባካሮ ዝነበሩ መጀመርታ ድሕሪ ናፅነት ንኸውፍሩ ኢሎም ኤርትራ ዝኣተዉ ዝምስክርዎ እዩ። ነቲ ዝነበረ ዕድላት ደቂሶም ባዕሎም ክቆፃፀርዎ ከም ዝፈተኑን ክሳብ ሕጂ እውን ብከምኡ ይኸዱ ከም ዘለውን ኣብ ዝሓለፈ ወይ ቃለ መጠየቁ ኣብ ዝሓለፈ ከምዚ ትማሊ ዝገበሮ ወይ ብዚ ዝሓለፈ መዓልታት ዝገብሮ ዝነበረ እንተሪእና ብዛዕባ ወፍሪ እውን ገንዘብ ኣለካ፣ ዶላር ኣለካ፣ ንስኻ ክትወፍር ትኽእል፣ በዚ በኮንትሮባንድ 1 ኪሎ ሽኮር፣ 1 ፊኖ ከም እንዳበለ እዩ ዝላገፀሎም ነይሩ። ማለት ከውፍሩ ከም ዘይክእሉ ኣብ ውሽጢ ኤርትራ። ካብ ሓደ ሳምሶናይት ሒዙ ዝኸይድ ኣብ ጋሽ ባርካ ጤለበጊዕ ኣፍርዩ ወፍሪ ዝገብር ኣብ ሃገር ዝሕሸኒ ገለ እንዳበለ መቸን ኣላጋፂ እዩ ዝፃወት ነይሩ። ብሰንኩ ከዓ ኩሉ እቲ ከውፍር ዝኽእል ንኤርትራ ክጠቅም ዝኽእል ኣውፋሪ እውን ሕጂ ንበዓል ጁባ፣ ኣንጎላ፣ ሩዋንዳ፣ ኡጋንዳ እተን ዓዲ ቀይርወን ኣሎ። እዞም ኩሎም ሃብታማትን እዞም ኩሎም ኣውፈርትን ኣብቲ ቁጠባ ናይተን ዓድታት ዓብዪ ርኡይ ኣበርክቶ ዝገብሩ ዘለዉ ኤርትራውያን እዮም። ከምታ ዓንተይ ዝተረዱካ ቪድዮ እውን ኣብ ልዕሊ እዚኦም ዝገበሮ ደራዕ እውን ሕጂ ብዚ ክነምፅኦ ኣይከኣልና፣ ንውሕ ዝበለ እዩ። ግን ከምዚ ሪኢኻያ ትኸውን ኢኻ። ዝገበሮም ኣደራዕን ኣብ ልዕሊኦም ዝገበሮ ዝረፋን እውን ዋላ ወዲ ባካሮ እውን ኣብ ዝተፈላለዩ ቪድዮታት ዝምስክሮ ከም ኣርካይቭ ተታሒዙ ዘሎን እዩ። ሕጂ ብዚ ናይ ትማል ቃለ መጠይቁ ግን ንዑ ኣውፍሩ እተው ክብል እንከሎ እዚ ብኸመይ ክረአ ይኽእል? ነዚ ኣሚኖም እውን ሕጂ ክኸዱ ወይ ከፍሩ ዝኽእሉ ሰባት ይርከቡ ዶ? ካብቲ ድሕረ ባይታ ናይቲ መንግስቲ ንኣውፈርቲ ንሃብታማት ዕድል ዘይህብ ፖሊሲ እንዳተኸተለ መፅእ ብምፅንሑን ንሱ እውን ኣብቲ ሃገር ዓብዪ ሃስያ ኣውሪዱ ምዃኑ ርኢናዮን ተዓዚብናዮን ስለ ዝኾናን ሕጂ ንዑ ፍሩ እተው ክብል ከሎሲ እንታይ ማለት እዩ? እወ፣ እንታይ እዩ ሕጂ ተስፋይ ክንርድኦ ዘለና ነገር ብሓፈሽኡ ኢሳያስ ተዓንተወይ ዝበልኩኻ ሶሻል ኢንጂነሪንግ ኣብቲ ሃገር ከተግብር እንተኮይኑ ኣብቲ ሃገር ኣሎ ዝበሃል ዓቕሚ ሰብ፣ ዓቕሚ ገንዘብ ዘለዎም፣ ዓቕሚ ናይ ምህሮ፣ ነቲ ሃገር ተረዲኦም ክቕይሩ ዝኽእሉ ናይ ምእካብ፣ ናይ ስድራ ቤት፣ ኩሎም እዞም ትካላት እዚኣቶም ብውልቂ ይኹን ብእኩብ ክፈርሱ ነይርዎ። ኣብ ልዕሊ መማህራን፣ ኣብ ልዕሊ ሓኻይም፣ ኣብ ልዕሊ ማሕበራት፣ ኣብ ልዕሊ ነጋዶ፣ ኣብ ልዕሊ ሓረስቶት፣ ኣብ ልዕሊ ርሂፀ በላዕ፣ ኣብ ልዕሊ ሰራሕተኛታት መንግስቲ፣ ኣብ ተማሃሮ፣ ኣብ ምሁራት፣ ኩሎም እዞም ወገናት እዚኣቶም ንሓንቲ ሃገር ጠጠው ከብልዋ ዝኽእሉ ሓይልታት እዮም። ኣብዚኦም ወፍሪ ተኻይዱ እዩ። ናይ ምምሃርን ምስትምሃርን ዕድላት ከምዚ ትማሊ ዝበሎ የለን ኣብቲ ዓዲ። ንምንታይ እዩ? ነታ ናይ ኢሳያስ ሓሳብ ኣብ ኤርትራ ክትትግበር እንተኮይና እዞም ሓይልታት እዚኣቶም ክህልዉ ኣለዎም። የብሎምን። ንነብሱ ክኢሉ ስራሕ ዝፈጥር ነጋዳይ እንተ ደኣ ሃልዩ ናይ ኢሳያስ መደባት ክዕወቱ ኣይክእሉን እዮም። ነቲ ህዝቢ ርኢኻ ኣማራፅታት፣ ናይ ውድድር ኣማራፅታት ትፈጥረሉ ኣለኻ ማለት እዩ። እዚ ባዕሉ ዘዕነዎ ናይ ንግዲ ማሕበረሰብ ከዓ ካብ ሃገር ምስ ተሰደደ ኣበየ ሃገራቱ ኣብ ኣፍሪቃ ዘገርም ዝኾነ ኣበርክቶ ናይተን ዝነብረለን ዘሎ ሃገራት ቁጠባዊ ኣበርክቶ፣ ማሕበራዊ ኣበርክቶ ይጎናፀፍ ዘሎ እዩ። ኣብ ኩሉ ዘለዉ ወፍሪ ዝገብሩ ኤርትራውያን እንድሕር ርኢኻ ብኣብዝሓ ዕዉታት እዮም። ሕጂ እዚ ትማሊ ኢሳያስ ዝገበሮ መቐፀልታ ናይቲ ኣቐድም ኣቢለ ክገልፀልካ ዝፀናሕኩ ዓቕሊ ፅበት እዩ። እዚ ዝተገብረ ፃውዒት ንኣውፈርቲ ኣማውቱኒ እዩ። መውት ኣለኹ እሞ ኣየማውቱን እያ። ሕጂ ከምቲ ዓንተወይ ዝበልኩኻ ኣብ ኤርትራ ዘይንቡር ኩነታት ስለ ዘሎ ገለ ሰባት ክኣትዉ ይኽእሉ እዮም። ብዙሕ ዘይንቡር ነገር ዝሓስቡን ዝገብሩን ሰባት ከም ዘለዉ ኣብ ግምት ብምእታው ማለት እዩ። ተቃወምቲ ዓዲ ክምእተዉ ምስ ተባህሉ እኮ ኩሉ 20 ዓመት ዝሓትዎ ዝነበሩ ሕቶታት፣ ዝጠልብዎ ዝነበሩ ናይ ለውጢ ናይ ሕግን ሕጋውነትን ሕቶታት ጠንጢኖም ኣብ ብርኪ ናይ ኢሳያስ ከይዶም ድፍእ ዝበሉ ኣለዉ እዮም። ኣብ ዘይንቡር ኩነታት፣ ኣብ ዘይንቡር ሕብረተሰብ ከምዚኦም ዓይነት ተርእዮታት እውን ክህልዉ ይኽእሉ እዩ። ኢሳያስ እዚ ዝፈልጥ እዩ። ስለ ዝፈልጥ ከዓ እዩ ፃውዒት ዝገብር። ስለ ዝኾነ መቐፀልታ ናይቲ ዘይንቡርነት ኣብ ኤርትራ ከም ዘሎ ስለ ዝፈለጠ እዩ ዝፅውዕ ዘሎ እምበር ጠፊእዎ ዝገበሮ ስለ ዝረስዖ ኣይኮነን። ግን ንኤርትራውያን ኣዳቂቑ ፈልጥ እዩ ኢሳያስ። ካብኡ ተበጊሱ እዩ ከዓ ዝኾነ ነገር ዝገብር። እዩ ብመሰረት ፕረሲደንት ዝገበረልና ፃውዒት ዓድና ንኣቱ ኣለና ዝብሉ ቀረባ ግዜ ክትሰምዕ ኢኻ። ምንም ሽግር የለን። ስለዚ ብኸምኡ ክንወስዶ ፅቡቕ እዩ ዝመስለኒ። ብጣዕሚ ፅቡቕ፣ ፅቡቕ፣ ፅቡቕ ኣምፂና ኣቶ መሓሪ፣ ፅቡቕ ትንተና። ኣዝየ የመስግነካ። ብስም ኩሎም ተኸታተልቲ መስትያት ቤትና ዝሃብካና ሰፊሕ ዝኾነ ፅቡቕ መብርህን ፅቡቕ ዕላልን የመስግነካ። ኣብ ቀፃሊ እውን እንደልየካ ኢና። ክቡራት ተኸታተልቲ መስትያት ቤትና፣ ክሳብ ንሰፊሕ ቃለ መጠይቕ ምስ ኣቶ መሓሪ ዝገበርናዮ እስካብ መወዳእታ ምክትታልኩም ኣዝየ የመስግን። ኣብ ቀፃሊ ብካልእ መደብ ክንራኸብ ኢና። ክሳብ ሽዑ ሰላም። Thank you ኣቶ መሓሪ። Thank you, thank you ተስፋይ። ኣነ እውን የቐኒለይ። መስትያት ቤትና ከዓ ከምኡ በርትዑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።